ሰላም ክቡራትን ክቡራንን ተኸታተልትና፣ ንሎሚ ኣብ ሚስጥራዊ ስራሓት ህዝባዊ ግንባር ኢና ከነተኩር። ከም ኣርእስቲ ጋሻና ዓዲምናዮ ዘለና ገዲም ተጋዳላይ እዩ። ዕድሜና ኣኽቢርካ ኣብዚ ንህዝቢ ብዛዕባ ታሪኽ ህዝባዊ ግንባር፣ ብፍላይ ከኣ ኣብቲ ንስኻ ትነጥፈሉ ዝነበርካ ሚስጥራዊ ስራሓት ብፍላይ፣ ከምኡ ኸኣ ኣብቲ ገድላዊ ቃልስኻ ብሓፈሻ ንህዝቢ እቲ ታሪኽ ከተካፍለና ኣብዚ ፍቓደኛ ብምዃንካ ብስመይን ብስም ተኸታተልትን ኣዝየ ኣመስግነካ። ናብ ትሕዝቶና ብቐጥታ ክንሰግር፣ ምሉእ ስምካ፣ ከምኡውን ኣበይ ተወሊድካ፣ ኣበይ ዓቢኻ፣ ድሕረ ባይታኻ፣ ብፍላይ ከኣ ምስ ኩነታት ናብራኻ፣ ትምህርቲ ኣተሓሒዝካ ቅድሚ ንሜዳ ምውጻእኻ፣ ከምኡውን ቅድሚ እቲ ሚስጥራዊ ስራሓት ምስታፍካ ዝነበረ ህይወትካ ከመይ ከም ዝመስል ብዛዕባኡ ቁሩብ እቲ ድሕረ ባይታኻ ክትበና። ሕራይ የቐንየለይ። ብሓፈሻ ኤፍሬም ምስ መሳርሕትኻ ብፍላይ ተገዲስኩም ታሪክ ክትስንዱ ናባይ ምምጻእኩም ኣመስግን፣ ዕድመኹም ኣኽቢረ። ሕራይ እሞ ናብቲ ክንኣቱ፣ ናብቲ ድሕረ ባይታኻ ብምሉኡ። መበቆላዊ ስመይ ኣደይ ዘውጽኣትለይ ደሳለ ብርሃነ ኣባይ ይበሃል። ደሓር ግን ምስ ኩነታት ናይ ቃልሲ፣ ናይ ምስጢራዊ ስራሓት ዝተፈላለየ ኣስማት ክወስድ ጸኒሐ። ኣብ መወዳእታ ኣብ ዳንኤል ዓሊበ ማለት እዩ። ሕጂ ሕጋዊ ስመይ ዳንኤል ብርሃነ ኣባይ ይበሃል ማለት እዩ። ስለዚ ብደሳለ ዝጽውዓኒ መተዓብይተይ እዩ ማለት እዩ፣ ወይ መማህርተይ። ብዳንኤል ዝጽውዓኒ ኸኣ ኩሉ ሰብ ማለት እዩ። ሕጂ ኣብ መንነትካ ዳንኤል እዩ ዘሎ ማለት እዩ። ቀይርካ ኢኻ ማለት እዩ። ሕጋዊ ሽምካ ዳንኤል ኮይኑ ማለት እዩ። እቲ ናይ ኣዴኻ ኣብ ገዛኹም ጥራይ ደላ ማለት እዩ። ኣብ ብጾትካ፣ መማህርትኻ፣ ከምቲ ዝበልካዮ መተዓብይትኻ። ዳንኤል፣ ደሳለ፣ ዳንኤል ክልቲኡ ኢና ክንጽውዓካ ማለት እዩ። ክልቲኡ ሽምካ ስለ ዝኾነ። እቲ ሓደ ሽምካ፣ እቲ ሓደ ኸኣ ሽም ናይ ህዝባዊ ግንባር ማለት እዩ። ዳንኤል፣ እስከ ኣተዓባብያኻ፣ መዓስ ኢኻ ተወሊድካ፣ ኣበይ ኢኻ ተወሊድካ፣ ድሕረ ባይታኻ ከመይ ይመስል ነይሩ ቅድሚ ናብ ሚስጥራዊ ስራሓት ናይ ህዝባዊ ግንባር ምስታፍካ? እወ፣ ኣነ ኣብ ቁሸት ከባቢ ኣስመራ እየ ተወሊደ ዓብየ። ብ1958 ወርሒ ሕዳር ዕለት 30፣ ልክዕ ንምዃን ሕዳር ጽዮን መዓልቲ፣ ዝዓበ ንግደት ናይ ከተማ ኣስመራ፣ ሽዑ ከም ተወለድኩ ኣደይ ትነግረኒ። ብኡ ኸኣ ብንጹር ክሳይ ኣስፊረዮ ማለት እዩ ዕድመይ። 30 ወርሒ 11 1958 ተወሊደ። ምስ ወለደይ ዓብየ፣ ዓቕሚ ኣዳም ምስ በጻሕኩ ማለት ዘይኮነ፣ ብንእሽተይ ወዲ 6 ዓመት ከለኹ፣ 5 6 ከለኹ ናይ ክህነት ትምህርቲ ጀሚረ። ቁሩብ ሰጒመ ነይረ። ደሓር ግን ኣቦይ ሸቃላይ ስለ ዝነበረ ናይ መንግስቲ፣ ዝሓሸ ካብ ሓረስታይ ቁሩብ ፍንትት ኢሉ ዝሓሸ ደረጃ ስለ ዝነበሮ ናይ ትምህርቲ መንቋቋሕታ ነይርዎ። ንዓይን ምዕባየይን ዘውዲ ሓፍተይ ብሓንሳብ ኣመዝጊብና ማለት እዩ። ቀዳማይ ክፍሊ ወዲ 6 ዓመት ከለኹ ዝጀመርናሉ ቤት ትምህርቲ መባእታ ካብ ቀዳማይ ክሳብ ራብዓይ ኣብ ቤት ትምህርቲ ዳዕሮ ጳውሎስ፣ ኣብዚ DLCO ዝነበርዎ ማእከላይ ቤት ጽሕፈቶም ወይ ከዓ ናይ ሕርሻ ናይ መንግስቲ እዩ ነይሩ ሽዑ። ኣብኡ ኣመዝጊብኒ። ኣብኡ ቀጺልና 4 ዓመት። ሓምሻይ ሻድሻይ መቐጸልታ ናይ ማእከላይ ደረጃ ኣብ ጻዕዳ ክርስትያን፣ ሻብዓይ ሻሙናይ ማእከላይ ደረጃ ኣብ ኣጋዝያን፣ ሕጂ ባሕቲ መስከረም ዝበሃል ዘሎ ዕዳጋ ሓሙስ። ታሽዓይ ክሳብ 10 ኣብ ቤት ትምህርቲ ቀይሕ ባሕሪ ናይ ሽዑ ቀዳማዊ ሃይለ ስላሴ ካልኣይ ደረጃ። ኣብ 74 ምስ ተቋረጸ ትምህርቲ ክሳብ 76፣ 77 ከም እንደገና ምስ ተበራበረት ትምህርቲ ኸኣ 77፣ 78 11 ክፍሊ ወዲኤ ማለት እዩ። ብድሕሪኡ እቲ ትምህርቲ ኣብቂዑ ማለት እዩ። ምኽንያቱ ኣብ 1974 ምናልባት ድሒርካ እንተዘኪርካዮ ድሓር ክነግረካ ክእል እየ። ናይ ደርጊ 74 ቅድሚ 75 ዕግርግር ናይ ኣስመራ፣ ደርጊ ብ1974 እድገት በህብረት የእውቀትና የስራ ዘመቻ መደብ ኣውፂኡ ንኢትዮጵያ ክወስደና፣ ካብ ኢትዮጵያ ከዓ ካልኦት መንእሰያት መፂኦም ከዓ ኣብ ኤርትራ መሃይምነት ምጥፋእን ህዝቢ ንምንቃሕን ዝብል መደብ ኣውፂኡ። ሽዑ ኩሉ ተቃዊምዎ። 74 ኩሉ መንእሰይ ገሊኡ ንዓዲ ገብራይ ናብ ጀብሃ፣ ገሊኡ ከዓ ንወከዛግር ናብ ህዝባዊ ግንባር ፋሕፋሕ ኢሉ። ሽዑ እቲ ትምህርቲ ተቋሪፁ ማለት እዩ። ናይ ትምህርቲ ክሳይ ይመስል። ድሕሪ ናፅነት ከዓ ብቢዝነስ ማነጅመንት ኣድቫንስድ ዲፕሎማ ኣለኒ ማለት እዩ። እዚ እቲ ንትምህርተይ ዝምልከት። ኣብ ካልእ እናተምሃርኩ ከለኹ እውን ሓረስታይ እውን ነይረ። ከብቲ ጓስየ፣ ክረምቲ ክረምቲ ጓሲ ነይረ። እተን 3 ወርሒ ናይ ትምህርቲ ዕረፍቲ 12 ዓመት ምስ ገበርኩ ከዓ ብማሕረስ ክሕግዞ ጀሚረ ነቦይ ማለት እዩ። እዚ ከምዚ እዩ ዝመስል ኣተዓባብያይ። ደሳለ ወይ ከዓ ዳንኤል፣ ብኸመይ ኢኻ ንህዝባዊ ግንባር ፈሊጥካዮ? ህዝባዊ ግንባር ኣብቲ 74 መወዳእታ ናይ ጀብሃ ጽልዋ ኣብ ጻዕዳ ክርስትያን ብጸዓዘጋ ዝመጸ ገለመለ ነይሩ። ተጋደልቲ ከም ዘለዉ ንሰምዕ ነርና። ናቶም ፋይዳይን ብፍላይ ወዲ ቀሺ ኣፈወርቂ ዝብልዎ ነይሩ ጻዕዳ ክርስትያን። ንሱ ብጽልዋ ነቲ ከባቢ ክሳይ ገይርዎ እዩ ነይሩ። ኩላትና ሕጂ ፈዳይን እዩ ኣትዩ ከተማ ሰብ ቀቲሉ ሰለይቲ ቀቲሉ ይመጽእ እዩ ዝበሃል ወረ ንሰምዕ ስለ ዝነበርና ብሂግናዮ፣ ኣነ ብሂገዮ ስምዒታት ክሓድርኒ ጀሚሩ ማለት እዩ። ስለዚ ፈዳይን ብልክዕ ክኸውን ድየ ዋላ እንድዒ ኣይፈልጥን፣ ግን ከምኡ ነይሩ እቲ ሳይ። ብኡ ጽልዋ ዝገበሮ ሕጂ ተኽለማርያም ተኸስተ ዝበሃል ነይሩ፣ 76 ተሰለፈ። ኣብ 78 ከኣ ኣብ ቀዳማይ መራር ብጅግንነት ተሰውአ። ዓርከዩ፣ መተዓብይተዩ፣ ሓው የማነ ተኸስተ ማለት እዩ፣ ምዕባዩ። ንዓና ምዕባይና እዩ፣ ግን እወ፣ ብሓንሳብ ኢና ተወሊድና ምስ የማነ። ቀዳማይ ክፍሊ ክንጅምር ከለና እውን ብሓንሳብ ኢና ተመዝጊብና። ስለዚ ተኽሊት ኦረዲ ተወዲቡ ዕጡቕ ስለ ዝነበረ፣ ክሳብ ኣብ 76፣ ኣብ 74 ወዲብኒ። 74 ወዲብኒ። ጽሑፋት ናይ ምስጢር ናይ ከተማ ሂብኒ፣ ንዑ ንብብ ኣጽንዕ ነይረ። ቁሩብ እናኸድኩ፣ 76 ንሱ ሕጂ ተሰሊፉ፣ ተሃዲኑ ማለት እዩ። 76 ምስ ተሰለፈ፣ ሊቆም ዝበሃል ነይሩ፣ ቀሺ ንብሎ፣ ካብዞም ውፉያትና፣ ደርግ ዝረሸኖ እዩ፣ 79። ንሱ ምስኡ የተኣሳስረኒ ማለት እዩ፣ ብሓንሳብ ተወዲብና ስለ ዝነበርና። ከድና ከድና ሕጂ ኣብ 76 ተኽሊት ምስ ተሰለፈ፣ ዘውዲ ሓፍተይ ምስ ሃብተኣብ ርክብ ጀሚርና ነርና ኣብ ዓዲ ኣውስሉስ። ሃብተኣብ ወዳቢ ናይ ከባቢ ኣስመራ እዩ ነይሩ ማለት እዩ። እዚ ሕጂ ኣብታ ተስፋጽዮን ኣመሓዳሪ ዞባ ደቡብ ዘሎ። ስለዚ ኣብ ዓዲ ኣውስሉስ ማእከላይ ቦትኡ ገይሩ ምስኡ ትራኸብ ስለ ዝነበረት፣ እሞ ናብ ሃብተኣብ ድየተሓሓዘካ ኢላትኒ። ጸውዕዮ ኢልዋ። ከይደ መደብ ሂብኒ። ምዝጉብ ኦረዲ ስለ ዝነበርኩ መደብ ሂብኒ። እወ፣ መዓስከራት ኣብ ከባቢ ትራክሲ፣ ከባቢ ብምሉኡ ክሳብ ዳዕሮ ቆሎስ ዘሎ ገለመለ ኣጽንዕ ክብለኒ ጀሚሩ። ነዚ ብንጥፈት እየ ከይደዮ ዳርጋ። ሕጂ ሓንቲ ኩሉ ግዜ ህዝባዊ ግንባር እዚ ናይ ከተማ ስርሒታት ክትኣትዎ ከለኻ ሰለስተ ደረጃታት እዩ ዘለዎ። ቅድም ተሓባባራይ ክትምዝገብ ከለኻ፣ ካልኣይ ደረጃ መፈተኒ ስራሓት ተዋሂቡካ ተፈቲንካ ምስ ወጻኻ ተኻፋሊ፣ ሳልሳይ ከኣ እቲ ናይ ተኻፋሊ ደረጃ ብግቡእ እንድሕር ፈጺምካዮ ከኣ ናብ ውፉይ ትሰጋገር ማለት እዩ። ስለዚ እታ ናይ ተኻፋሊ መደብ ንፈተነ ሂብኒ። ንሳ እንታይ እያ ነይራ ሕጽር ዝበለ ክነግረካ፣ ኣብ ከባቢ ኣስመራ ናይ ከዋጁ ዝነበራ ጎባይ፣ እዘን ናይ ጸባ ከብቲ፣ ናይ ሰለስተ ኣርባዕተ ከዋጁ ነይረን። ሕጂ ኣጽናዕየን እሞ ነየናይ ከም ንወስድ፣ ከም ነውጽአን ተባሂሉ ኣጽኒዐ። ናይቶም ኤርትራውያን ዘበሉ ገዲፍናዮም። ክልተ ጣልያን ጎረቤት ስለ ዝነበሩ ግን ናተን ከነውፀን ብግቡእ ኣጽኒዐ፣ ክልተ ሓይሊ መሪሕና ኣቲና፣ ብግቡእ ኣውፂእናየን። እምባሑ እናበላ ኣፈን ክንኣስረን ኣይከኣልና፣ ገለ በለ እቲ ናይ መከላኸሊ፣ ምኽንያቱ ብወገን ሰምበል ቤት ማእሰርቲ ቀይሕ ጎቦ ብኡ ወታደራት ኣለዉ። ብቕድሜና ብሰሜን ትራክ ብሎ፣ ብምዕራብ ትራክስ ኣሎ። ነቑጣታት ከኣ ናይ ሓለዋ ቦታታት ከኣ ኣሎ። ሕጂ ነዚ ብመንጎ ኣቲና ኢና ክሳይ ንገብር፣ ንዕኡ በቲ ዝግባእ ተጸኒዑ በየን ከም ዝወጽእ ኣጽኒዕና ተዓዊትና ኣለን ድማ። ኣብዚኣ ሓሊፍካ ማለት እዩ። እዚኣ ሕጂ ናይ ተሓባባራይ እያ። እወ፣ ተኻፋላይ። እወ። ተሓባባራይ ስብታ ናይ ተኽሊት ኦረዲ። ኣብቲኣ ኸኣ ካልኣይቲ ኸኣ እዚኣ ፈተነ እያ ማለት እዩ። ሓሊፍካ። ኣብታ ኣብ ጸዊዑ ጽቡቕ ስራሕ ኢኻ ሰሪሕካ፣ ስለዚ ሽጉጥ ከዕጥቐካ ኢልኒ፣ ኮልት 45 ኣዕጢቕኒ፣ ናብ ካልእ ስራሕ ሄድና ማለት እዩ። ስለዚ ካብኡ እዩ ዝጅምር እቲ ናይ ተወፋይነት ደረጃ። መዓስ እዩ እዚ ዝኾን ዘሎ ሕጂ? 76። ኮልት 45 ዓጢቐ ኣለኹ ማለት እዩ ሽዑ። ዝተፈላለየ ስርሓት ገለ ብዘይካ ሕጂ እቲ እንታይ እዩ ኣብ ምውዳብ መሳቱኻ ኸዓ ነጢፍና ማለት እዩ። ከድና፣ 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 ከድና ሽዑ ኣብ 77 ክልተ ናይ ደቂ ተባዕትዮ ዋህዮታትን ሓንቲ ናይ ደቂ ኣንስትዮ ዋህዮን ወዲበ ማለት እዩ። ባዕለይ ዝወደብኩን። ኣብታ ኣብ መንጎ እውን ኣብቲ መወዳእታ ብደቡብ ዝነበረ መስመር ናይ ምርክብ ግንባር ናይ ሰላዓ ዳዕሮ ምስ ተዓጽወ ናይ ዓዲ ሓበሻ ኣብኡ መስመር ዝሰኣኑ ደቂ ቁሸት እሶም እውን ናበይ ኣስጊርዎም፣ ሓደ ናይ ተባዕትዮ ዋህዮ ናበይ ኣስጊርዎም ማለት እዩ። ከምዚ እናበልና ኢና ከድና። ኣብ ወርሒ 9 1977 ንዓይ ኣነ ዘይፈልጦ ማለት እዩ፣ ንኹሎም ክወፁ ፍቂድሎም ሃብታብ። ቅዱስ ዮሃንስ መዓልቲ እወ፣ ስዕስዕ ሓዲርና ንግሆ ጽባሕ ቅዱስ ዮሃንስ 30 ደቂ ቁሸት ጥራይ ወፂኦም ብሓንሳብ። ኩሎም እቶም ምሳይ ዝነበሩ ዋህዮ ገለ መለ፣ ኣነ ክልተ ድየ ሰለስተ ሒዘ ተሪፈ። ኣብ ማዶራ ከይደ። እንታይ እቲ ምኽንያቱ ምውፃእ ማለት ጸገም ኣብ ኣነ ክፈልጥ የብለይን፣ ምኽንያቱ ምስኦም ክኸይድ እየ ኣይነገረንን ንዓይ። ምኽንያቱ ፉል ኦብቪየስ ዝኾነ ነገር ማለት ሲ፣ ኣነ እውን ምስኦም ክስለፍ ክደሊ እየ። ስለዚ ክስለፍ ኣይደለየኒ፣ ከይደዮ እምበር። እሞ ዝተፈድሐ ነገር ስለ ዘሎ ድዩ ብሓንሳብ? ኖ፣ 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 ኖ። ሽዑ እምበር እቲ ክስታይ ዕልቕልቕ ናይ መንእሰያት ኣሎ። ስለዚ ናብ ገድሊ ክኸዱ ስለ ዝተደልየ ማለት እዩ። ስለዚ ኣነ ኣይተነገርኩን፣ ኣባላት ናይ ዋህዮ እዮም ዝበዝሑ። ኣይተነገርኩን፣ ስለምንታይ ኣይነገርካንን ኢለዮ። ንስኻ ጸኒሕካ ስለ ዘይትኸይድ፣ እሞ ኣነ፣ እቲ ዘበርከትክዎ ኣኽለኒ ሜዳ ከይደ ክቃለስ እየ ዝደሊ ኢለዮ። ናብ ኣኽር ሽዑ እቲ ደሊኻ ናብ ጀብሃ ክትከይድ ትኽእል ኢኻ ስለ ዝበለኒ ቀቢጸ ተተሓሒዘ እያ ማለት እዩ፣ እታ ናይ ስርሒት ከተማ። ምስ ህዝባዊ ግንባር ሕሸኒ ኢልካ ማለት እዩ። ስለዚ እታ ናይ ከተማ ስርሒታት ቀጺልካ እያ። ብድሕሪኡ እንታይ ገበርካ? ድሕሪኡ እሞ ናብ 78፣ ቀዳማይ ወራር ኣብ መቐርካ ምስ ተዳሃኸ ካልኣይ ወራር ቀልጢፉ እዩ ጀሚሩ። ሓምለ 78 ቀዳማይ ወራር ፈሺሉ። ሕዳር 78 ካልኣይ ወራር። ሕጂ ኣብ መንጎ እዚ ዝነበረ ሕጂ ፈንጂ ምትካል ኢና ጀሚርና ማለት እዩ። ስለዚ ቀዳመይቲ ፈንጂና ካልኣይ ወራር ንዓዲ ዓቆብ ሰቢሩ ካብ ኪዳነ ምህረት፣ እዚ መንጎ ኪዳነ ምህረት፣ እዚ ሕጂ ጤሳ ናይ ዓዲ፣ ናይ ዳዕሮ ቆሎስ ዘሎ፣ ንሱ ብምሉኡ ብታንክታትን ብኣጽዋርን ኣይረአን እዩ ነይሩ፣ ብሰራዊትን ናይ ደርጊ። ስለዚ እዚ ኸዓ በየን እንዳሓልፍ ንቁሸት ቆሪጹ እዩ ዝኸይድ ትኺሉ። ስለዚ መዓት ታንክታት፣ መዓት ድርዓት ማካይን፣ መዓት ማካይን ስለ ዝኸዳ ነቲ ሰራዊት ከመላልሳ ነቲ ግንባር ንምፍራስ ናብ ዓዲ ያዕቆብ ብቁሸት እዩ መገደን ነይሩ። ስለዚ ሓደ ሓሳብ ኣቕሪበ፣ ፈንጂ ዝቕበረሉ ቦታ ታንኪ ክንሃርም ሓሳብ ኣቕሪበ። መን መጺኡ ካብ ከተማ? ሊቆም ምሳይ ኣሎ፣ ቀሺ። ተስፋልደት መንግስቱ፣ መኸበብ፣ ኣለም መኸበብ ዝብልዎ፣ ካብ ሜዳ ዝኣተወ ተጋዳላይ እዩ፣ ግን ኣብዚ ተሰዊኡ። ተስፋልደት መንግስቱ ቀንዲ ሽሙ እዩ። ኣለም መኸበብ ካብ በሃለ። ስለዚ ንሱ ሓደ ሒዙ መጺኡ፣ ጂኦሜትሪ ሃይለ፣ ሃይለ ፍስሓጼን ወዲ ጻዕዳ ክሻን ኣሎ ብህይወት፣ ቀሺ ተሰዊኡ፣ ኣነ ንሱ ዝበለ፣ እታ ኣብታ ዘጽናዕናያ ቦታ ቀቢርናያ። ቀቢርናያ፣ ታንክታት ረጊጸንኦ ኣይተፈንጀረትን። ኩሉ ከይዱ፣ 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 ሕጂ ኣውጽዋ በሉ። ምኽንያቱ ዓረብያ ኣለዋ፣ ዝጽዒነን ማይ ገለመለ ዝወርዳ ዓረብያታት ስለ ዘለዋ፣ ሰብ ከየሰ ክትወጽእ ኣለዋ ተባሂሉ፣ ምስኦም ተሰማሚዕና፣ ምስ ሜዳ፣ ምስ ሃብታም። ሕጂ ደሊና ስኢንናያ። ምኽንያቱ እንታይ ኢና እቲ ጌጋ ፈጺምና? ዕምቆት ነይርዎ እቲ ኣተኻኽላ። ስለዚ ታንኪ ትርገጾ፣ ገለ ትርገጾ፣ ንሳ ክትገብሮ ኣይከኣለትን። ታንኪ ኸዓ ብዝኾነ መገዲ እያ ትኸይድ። ሕጂ ኣብ ጸቢብ ቦታ ዘየገላብጥ እዩ። ከም ተመክሮ ንፈልጦን ኢና ነርና፣ ግን ደሓር ዝተመኮርናሉ ማለት እዩ። ስለዚ ሩባ ኹን ኢላያ፣ ግን ግራት የማነ ጸጋም ስለ ዘለዋ ብኡ ኣይረገጻን። ታንክታት ምፈጀረን ነይሩ፣ ክብደት ስለ ዘለወን። መካይን ግን ሳይ ኣይገበራን። ሕጂ ከነውጻ ፈቲና እውን ኣይረኸብናያን። መወዳእታ ወርሒ ክንደይ ዝኸውን ዘሎ? 78 ወርሒ 10 ምስ ቀበርናያ፣ መኣስ ትትኮስ? 79 ሰነ፣ ወርሒ ሰነ 79። ድሕሪ 9 ወርሒ። ሕጂ ሽዑ ኣነ ሕፅን ኣለኹ ተመርዐ። ኣብ ሕፅኖት ከለኹ ሕጂ 2 ሰሙን እየ ገይረ። ሓደ ጎዩ እናለሃለ ካብቶም ዋህያታት ጉብዶሲ ተተኩሳ ሰብ ወዲኣ ገለ ብለና። ሕጂ ቁሩብ እሱ ሙሉእ ክሳይ ኣይኣተወን ኣሎ ኣብቲ መደብና። ግን ፈልጠና ስለ ዝኾነ መፂኡ ነጊርኒ፣ ብዙሕ ክሳይ በሉ እስከ። ሽዑ እንታይ እዩ ከቢድ እዩ ነይሩ እቲ 40 ወታደራት እያ ፅዒና ነይራ ሓንቲ ማኪና። ሕጂ እቲ ፀቕጢ ናይ ክብደት ናይቲ ስታይ፣ ናይቲ ሰብን እታ ማኪናን ነታ ፈጂ ኣውፅእዋ ማለት እዩ። ዝወፀ የለን ዳርጋ። 12 ሽዑ ሽዑ መይቶም። እቶም ዝተረፉ 38 እዮም ገለ ንበሎም። እንተተሪፎም ብህይወትሲ ከቢድ ስንክልና ኣትሪፎም ማለት እዩ። ድሕሪኦም ዝሞቱ ይሰኣኑን እዮም። ምናልባት ፀብፃብ ናይ ዶኩሜንት ናይ ፀላኢ ኣይተወከስናን ስጋብ ሕጂ። እዚኣ እያ ተቐዳመይቲ ስርሒት። እዚኣ ሕጂ ሞራላ ሓፍ ኣቢላቶ። ካብኡ ንድሕሪት እዩ። ሕጂ ጥቕልል ሓደ ብሓደ ክዝርዝሮ ግዜ እውን ስለ ዘይኣክል፣ 10 ናይ ተሽከርከርቲ ፈንጂ ማለት እዩ። 10 ቀቢርና፣ ክልተ ጥራይና ፈሺልና እምበር። እወ። እወ። ክልተ ከዓ ናይ TNT። TNT ትራንስፎርመራት ናይ ኤሌክትሪክ ኣብ ክልተ ቦታ ከነዕኑ ገበርናያ። እዛ ስነይ ትሪኣ ዘላ እዚኣ ሽዑ እያ ከይዳ። ኣብ ህድማ ኣብ ምምላጥ ክኸውን ከሎ ኣብ መዋጥር ኣትየ ማለት እዩ። ነታ ስነይ ሰይራታ። ስለዚ ከምዚ ዝመስል እቲ ስርሒታት። ካልእ ጎኒ ጎኒ ስርሒታት ናይ ቁጠባ ንጥፈታት ነይሩ። ወርሓዊ ውፅኢት ኣኪብካ ትሰድድ። ሽዳ፣ ዝተኣከበ ብክልተ ብሰለስተ ሓደ ሰብ ሳይ እናገበረ የውፅኦ። ጠርኒፍና ሽዕኡ ናብ ሃፍታም ንሰዶ። እዚታት እውን ነይሩ። ንኽዝክሮ ፀገም ክኸውን ይኽእል እዩ፣ ግን ከምዚ ዓይነት ንጥፈታት ናይ ቁጠባ ነይሩ ማለት እዩ፣ ሓገዝ ነቲ ውድብ። ካዚ ኸ እንታይ ነይሩ? ስርሒታት? እወ፣ ንኣብነት ሕጂ ናይ ፈንጂ ምትካል፣ እወ። ቀሊል ኣይኮነን፣ ከቢድ ስራሕ እዩ። መጽናዕቲ ይሓትት፣ ከምዚ ክትብሎ ዘለኻ ኣብ ውሱን ዓመታት ከዓ ክሳብ 10 ዝበጽሕ ፍጻሜታት ከዓ ጌርካ፣ ብዘይካ ኣብተን ክልተ፣ ኣብተን ሸሞንተ ከም ተዓወትኩም፣ ብኡ መጠን ከዓ ኣብ ልዕሊ ጸላኢ ከዓ ከቢድ ክሳራ ከም ዝወረደ ኢኻ ሓቢርካኒ። ጎኒ ጎኒ እውን ናይ መድሃኒት፣ ናይ ሽዳ ዝተፈላለየ ነቲ ግንባር፣ ኣብ ቁጠባዊ ዓቕሙ ምስቲ ዝነበሮ፣ ድሩት ዓቕሙ ማለት እዩ። ሓገዝ ከዓ ካብ ዝተፈላለየ እንዳዋጻእኩም ከዓ ትወስዱ ነይርኩም፣ ምስኡ ከዓ ምውዳብ እውን ኣሎ። ካልእ ኸ እንታይ ዓይነት ንጥፈታት ካልእ እወ፣ ብዙሕ እንድዩ። ኢሉ ዝረ ሕጂ ካብቲ ቀንዲ ፍሩይ ፍሩይ ዝበሃል ሕጂ ኣብ 82 ድሕሪ ፍሽለት ሻድሻይ ወራር ናብ መጽናዕቲ ናይ መዕርፎ ነፈርቲ እየ ተመዲበ። ኣብ ባዶ ሽዱሽተ ማለት እዩ። ሕጂ እንታይ ማለት እዩ? እዚ ናይ ኮማንዶ ስርሒት 84 ተፈጸመ። እወ፣ ኣብ 82 ጀሚርና ኣለና። ስለዚ ወልደኣብ ኮሎኔል፣ እሱ ኮሎኔል ወልደኣብ ተኽለሰንበት፣ እሱ እዩ ሓላፊ ናይ ባዶ ሽዱሽተ ነይሩ። ብደቡብ ከዓ ፍሳይ ሃይለ ኣፍሮ ኣመሓዳሪ ዞባ ማእከል ዘሎ ብደቡብ ነይሮም። ክልቲኦም ሓለፍቲ ናይቲ ክፍሊ እዮም ነይሮም። ባዶ ሽዱሽተ ሰሜን፣ ባዶ ሽዱሽተ ደቡብ ስለ ዝበሃል ነበረ። በዚ ማእከላይ ቦታ፣ ኣብ ዓንሰባይ ማለት እዩ፣ ምዕራብ ኣብዚ ሰሜን። ሰሜናዊ ባሕሪ ነይሩ፣ ድሓር 82 ናብ ዓንሰባ ተሰጋጊሩ ማለት። ስለዚ ወልደኣብ መደብ ህበኒ፣ ኤርፖርት ኩሉ ኣተሓሕዛ ናይ ሰራዊቱ፣ ኣፅዋሩ፣ በየን ከም ዝእቶ፣ መጥቃዕቲ ክድለ እንድሕር ኮይኑስ በየን ከም ዝእቶ ኢልኒ። ሕጂ ንዕኡ 2 ዓመት ኮለል ኢሉ ኣሎ። ሕጂ ኣብ መወዳእታ ኣብቲ ካልኣይ ዓመት፣ ናይ ባዶ ሸውዓተ ናይ መጽናዕቲ ጉጅለ ወዲ በርሀ ሒዝዎም ዝተፈልየ ናይ መጽናዕቲ ጉጅለን ካብ ሜዳ ዝመጹ ተጋደልትን ሒዙ ናይ መጽናዕቲ ጉጅለ ቆይሙ ነይሩ። እሶም እውን ኣብ ዞባ ደቡብ ነይሮም፣ ኣብ ሰሜን ነይሮም። ንሶም ናይ ሰሜን ሕጂ ሓደ ካብኦም፣ ሽቡ እኳ ይሕዞን ቦካሳይና ንብሎ። ንሱ ካብ ባዶ ትሽዓተ ወዲ ሓሊማ እዚ ሓይሊ ባሕሪ ዘሎ ንሱ፣ ወልደኣብ ከዓ ክልቲኦም ባዶ ሸውዓተ ወዲ ሓሊማ ወልደኣብ ከዓ ባዶ ሽዱሽተ ኮይኖም ብሓባር ኣካባ ገይሮም ምሳይ ከም ዝቕጽል ገይሮሞ ማለት እዩ። ስለዚ ሒዘዮ ኣቱ፣ ሒዘዮ ወፅእ ክሳብ ኣስመራ ኣቲና። ነጽንዓሉ። ሕጂ እንታይ እዩ እቲ መጽናዕቲ? ብደቡብ ከም ዝነበረ ንፈልጥ ኢና። ብሰሜን ከኣ ካልኣይ ኣማራጺ ማለት እዩ። ኣብ መወዳእታ ሕጂ እንታይ ንሓዊስናሉ? ጉልባብ ዝኸውን ስርሒት። ሓደ፣ እቲ ኣጥቃዒ ሓይሊ ኣብ ኤርፖርት ከጥቅዕ ከሎ፣ ንጸላኢ ዝስሕቦ ካልእ መጥቃዕቲ ወሲኽናሉ። ኣብ ራዳር ዝነበረ 130፣ 122፣ ምስ ጎተቱ ዓበይቲ መካይን፣ ታንክታት፣ ገለመለ ዝነበረ ከበድቲ ኣጽዋር ኣብ ራዳር ነይሩ። ንዕኡ ሕጂ ሓደ ካልእ ዘጥቅዕ ሓይሊ ንዕኡ እናንደደ፣ በቲ ኸዓ ክስታይ ሕጂ ናይ ጸላኢ ክስታይ ንምክፍፋል እውን ከም ተወሳኺ ወሲኽናሉ። ሕጂ እቲ ዝዓበየ ብድሆ ነዚ ስርሒት እዚ መጽናዕቲ ጸጻፊፉ ምስ ተወደአ፣ ኩሉ ተጠርኒፉ ናብ ወዲ ኤፍሬም እዩ ዝኸይድ፣ ናይ ደቡቡ ናይ ሰሜኑ ማለት እዩ። ሕጂ ምስ ተጻፈፈ ግን ንሃና እንታይ ብድሆ ነይርዎ? መገዲ ንውሓት ነይርዎ። ዓንሰባ እዩ ማእከላይ ቦታና፣ ደናጉል። ካብኡ ተበጊሱ እቲ ዘጥቅዕ ሓይሊ ኣጥቂዑ ክምለስ ኣይክእልን እዩ። ኣዝዩ ነዊሕ እቲ መገዲ። ሕጂ እንታይ ኣብ ከባቢ ኣስመራ ንሓን ሰለስተ መስርዕ፣ ክልተ መስርዕ ዝኣትዋሉ ገዛውቲ ክጽናዕ ወይ በዓቲ ዝኣመሰለ ይጸናዕ ተባሂሉ፣ ኣብቲ መስመር ብወገን ሕምብርቲ እንዳ በዃዃት ዝበሃል ብኡ ተፈቲሹ፣ ኣብዚ ወርቂ ናይ ወርቂ ድባ ዝኳዓተሉ ነበረ ናይ ቀደም፣ ኣብኡ ተፈቲሹ፣ እቲ ጎዳጉዲ። ሕጂ ኩሉ እሱ እውን ኣይጠዓመን። ገዛ ኸኣ ኣብ ቁሸት ብዘይካ ገዛና እንዳ ኣቦይ ብርሃነ ማለት እዩ፣ ካልእ ክንረክብ ኣይከኣልናን። ተጋደልቲ ምስ ዕጥቆም ዝሰትር ማለት እዩ። ስለዚ ካብ ኣርባዕተ ሓሙሽተ ትሕዝ ኣይትኽእልን እያ። ሕጂ ጋንታ ትኣቱ እንድሕር ኮይናስ፣ እተን ካልኦት ኣበይ ይኹና እተን መሳርዕ፣ ክልተ ሰለስተ መስርዕ፣ እዚ እውን ኣይተረኽበን። ብዝኾነ ከምኡ እናልና ከለና እቲ ስርሒት ብደቡብ ተወዲኡ። ንስኹም ናይ ሰሜን ነይርኩም? ናይ ሰሜን ነይርና። ሕጂ ስለዚ ህዝባዊ ግንባር ኩሉ ኣማራጺታት ሒዙ ማለት እዩ። በብወገኑ ንስኹም ናትኩም ተጽንዑ፣ ብደቡብ ካልእ ኣጽንዑ፣ ንስኻ ናትካ ጥራሕ ኢኻ ትፈልጥ፣ ናይ ደቡብ እንታይ ኣሎ ኣይትፈልጥን ኢኻ። ብኻልእ ሳልሳይ እውን ህሉ ይህሉ እውን ኣይፈልጥን፣ እቲ ወዳቢ ኣካል ኣብ መወዳእታ ጥራሕ እዩ ዝፈልጥ ነይሩ። እቲ ነዊሕ እዩ እውን ወሲዱ። ንኣብነት ንስኻ ኣብ 82 ተሓዊስካዮ፣ ገሊኦም እውን ኣቐዲሞም እውን ጀሚሮሞ ክኾኑ ይኽእሉ እዮም። እዚ ኣብ መወዳእታ ከዓ ዕዉት ዝኾነ ኣብ 84፣ ግንቦት 84 ሓያሎ ነፈርቲ ናይ ኲናት ናይ ጸላኢ ሄሊኮፕተራት፣ ከም ታሪኽ እውን ኣብ ውሽጢ 18 ደቂቕ ብዙሕ ቅያ ተሰሪሑ ተደምሲሰን እየን ማለት እዩ። ኣብ ልዕሊ ህዝብና ከቢድ ግፍዕን መቕተልትን ዝፍጽማ ዝነበራ፣ ሞራል ናይ ሰራዊት እውን ናይ ደርጊ ተሃስዩ ክሳብ መንግስቱ ሃይለማርያም ዘዕገርገረሉን ኣብ ኣስመራ መጺኡ ዝረኣየሉን ከቢድ ስርሒት እዩ ተፈጺሙ። ኣብ ታሪኽ ናይ ህዝባዊ ግንባር ከኣ ተኾሊዑ ይነብር ኣሎ። እስከ ዳንኤል፣ ብዘይካ እዚ ትዝክሮ እንታይ ኣሎ? ሕጂ ተወሰካልና፣ ምናልባት ኣጠቓሊልካ እንድሕር ኮንካ ከኣ፣ መሳርሕትኻ በዓል መን እዮም ነይሮም? ትወዳድቦኹም ከመይ እዩ ነይሩ? ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ንኣብነት ኣብ ግዜ ምፍሻል እውን ክመጽእ ይኽእል እዩ። ጸላኢ እውን ጸረ ስለያ እውን ክገብር ይኽእል እዩ፣ ዝተፈላለየ እሱ እውን ክረኽበካ ይኽእል እዩ መወዳእታ። ስለዚ እንድሕር ሓደ ተረኺቡ ኸዓ ቃንዛ ስጋ ስለ ዝኾነ ክሃርም ብዙሕ ናይ ኤሌክትሪክን ናይ ገለን ግፍዕታት እውን ኣብ ማርያም ግቢ ይፍጽም ስለ ዝነበረ ናይ ምልፍላፍ ተኽእሎ እውን ክህሉ ስለ ዝኽእል፣ ዝኸበደ ጉድኣት ከይወጽእ ወይ ከይመጽእ እንታይ ዓይነት ኣወዳድባ ኢኹም ትገብሩ ነይርኩም? ንኣብነት እዛ ናይ ደቡብ ሲ ትካየድ ከም ዘላ ንስኻ ኣይትፈልጥን ኢኻ። ናይ ሰሜን ኢኻ ተብል፣ ሽዑ እታ ናይ ደቡብ ከኣ ስርሒት ፈጺማ ኢልና እዛ ናይ ስርሒት ሰምበል። ኣብቲ ካልእ ኸ እቲ ኣወዳድባኹም ከመይ እዩ ነይሩ? ናይ ህዝባዊ ግንባር ኣወዳድባስ ከመይ እዩ ነይሩ ሽዑ? እቲ ኣብኡ እዩ ተንስኻ ትፈልጠን ኩላ። እወ፣ እቲ ሓይሊ ሕጂ ኣብኡ እዩ። ኣብዚ 79 80 ኣድማዒ ስርሒታት ናይ ፈንጂ ምስ ፈጸምና፣ ኣፍሮን ወልደኣብን ኣብ ርድእቲ ካብ ሳቡርሲ ንሰሜን ገጽካ 20 ደቂቕ ትኸውን ስንጭሮ። ማእከላይ ቤት ጽሕፈት ናይ 06 እዩ ነይሩ። ክሳብ ምዝላቕ ዝግበር ማለት እዩ። ካብኡ ናብ ዓንሰባ ዝሰገርናሉ ምዝላቕ እንዲ፣ ዓበ ምዝላቕ እንዲ ነይሩ። ክሳብ ሽዑ እዩ ነይሩ። ኣብኡ ጸዊዖምኒ፣ ኢደ ንኩሉ እቲ ዘድሊ ጎስጓስን ማለት እቲ ምትብባዕ ገይሮም ኣብ መወዳእታ ካብ ዓዲ ሰጉዶ፣ ካብ ዓዲ ኣበይቶ ክሳብ ዳዕሮ ቀውሎስ ዘሎ መስመር ምዕራብ ናይ ኣስመራ ብደረጃ ጨንፈር ንስኻ ክትመርሖ ኢኻ፣ ከተወሃህዶ ኢኻ ኢሎምኒ። ብጸጋ ተቐቢለዮ። ምኽንያቱ ሮማይ ኣብዚኣ ክውድእ ምዃነይሲ ፈሊጠ እየ ማለት እዩ። ከይወጻኹ መስዋእቲ ከም ዘሎ ትዑዝ ገይረዮ። ስለዚ ኦኬ ኢለ ምስ ተመለስኩ ዝያዳ ተተባቢዕና ኢና። ሕጂ ኣብቲ ኣወዳድባ እንድሕር መጺኻ፣ እዚ ናይ ምዕራብ ጨንፈር ኣስመራን ከባቢኣን ዘሎ ሒዘ እናተንቀሳቐስኩ፣ ሕጂ ኣብኣ ሓንቲ እተን ዋህያታት ከም ዝብለካ 77 ተጓዲለ እየን። ሕጂ እንታይ እያ ትተርፋ? ሓንቲ ናይ ደቂ ኣንስትዮ ወይ ውፉያት ጉጅለ ኸዓ ባዕለይ ዝመልመልክዎም፣ ማእከል ሃይለ፣ ካሕሳይ ተኽለኣብ፣ ጆርጅ እዩ ዝጽዋዕ ሕጂ ኣብ ኣሜሪካ፣ ግርማይ ተላ፣ መሓሪ ዘርኤ፣ እዚኦም ሓሙሽተ ኢና ነርና ማለት እዩ። ጨንፈር እያ እዚኣ፣ ጉጅለ እያ እዚኣ፣ ባዕለይ ዝቖምክዋ እያ። እዚኣ እዚ ኩሉ ስርሒት ናይ ፈጀ ከኣ እሳ እያ ትፍጽሞ ነይራ። ሕጂ ካሕሳይ ተኽለኣብ ኣብ ኣሜሪካ ኣሎ፣ ዳላስ ቴክሳስ። ስጋብ ሕጂ ንጡፍ ኣባል ናይ ህግደፍ እዩ ዘሎ። ግርማይ ተላ ብሕማም ተሰዊኡ። ማእከለን መሓርን ኣለዉ። መሓሪ ኣብ ናደው ዕለት 17 ምስ ተበገሰ ክሳይ ርእሱ ተሃሪሙ፣ ስንኩል ተጋዳላይ እዩ ሕጂ። ግን ወሊዱ ዘሚዱ ማለት እዩ። ሕጂ እዚኣ ነይራ እታ ጉጅለ ናይ ኣብ ከባቢ ምዕራብ ናይ ኣስመራ ዝፍጸም ዝነበረ ስርሒታት እዚኣ እያ ትፍጽሞ ነይራ። ካልእ ግን ብውሽጢ ዝመጸ ምትእስሳር ብሜዳ ብበዓል ኣፍሮ ዝመጸ ብበዓል ወልደኣብ ሓደ ናይ ውፉያት ጨንፈር ቆይሞ ካብ ዝተፈላለያ ማለት እዩ። ኣነ፣ ሃይለ ኣብርሃ፣ ማእከለ ኢልና ንጽውዖ፣ ቀለታ ስባትላብ፣ ዶተሮ ወይ ቴድሮስ ንብሎ ነበርና፣ ስዉእ፣ ጎይትኦም ነጋ፣ መኣዲ፣ ብሳጓ ዝፍለጥ፣ ተወልደ ዘወልዲ፣ ሕጂ ኣቦ ወንበር ኣብ ናይ ከባቢ ዘሎ ኣብ ጎዳይፍ ዘሎ፣ እዚኦም ኣብታ ጉጅለ ነይሮም ማለት እዩ። ስለዚ እዛ ጉጅለ እዚኣ ርክባ ምስ ግርማይ መስፍን ስሌማን ኢልና ንጽውዖ፣ ስዉእ ከኣ እሱ፣ ምስኡ እሱ እዩ ዝኣልየና፣ ምስ ካልእ ጨናፍር ብስራሕ ዘራኽበና ንሱ እዩ። ስለዚ እዚኣ እውን ኣብ ኣስመራ ካልእ ጨንፈር ናይ ውፉያት ማለት እዩ፣ እቲ ስርሒታት ተካይዱ። ሕጂ 80 ምስ ቆመት ብዙሕ ኣይቀጸለትን። ዳዊት ወልደገርጊሽ ናይ ምቅላዕ መደብ የውጽእ። ሻለቃ ዳዊት ወልደገርጊሽ ኣመሓዳሪ ናይ ኤርትራ ነበረ ማለት እዩ። ስለዚ ውድብ ኣብ ሻዕብያ ዋላ ካብታ ክፍሊት፣ ወርሓዊ ክፍሊት ዝኸፍል ነበረ፣ ጀሚርካ ክሳብ ዝለዓለ፣ ኣነ ከምዚኣ እገብር ኣሎ፣ ጎላቲት ሃገረይ ጎድእ ጸኒሐ፣ ስለዚ ናብ ሰላማዊ ናብራይ ተመሊሰ ኣለኹ እንድሕር ኢሉ፣ ነጻ ካብ ኩሉ ኢሉ። ኣይኣስሮ፣ ኣይቀትሎ። ከምኡ እዩ እቲ ክሳይ። ዕላምኡ ንኹሉ ኣላፋሊፉ ነቲ ከምኡ እዩ። ሕጂ ክበትኮ ኢሉ እዩ። እወ፣ ንምድኻም እዩ። ምኽንያቱ እንታይ እዩ እቲ ምኽሪ ተረኺቡ ኣብ 79፣ 78 ሩስያ ብምሉእ ዓቕሞም ክኣትዉ ከለዉ፣ ናይ ስለያ ትካል ናይ ምብራቕ ጀርመን ብምሉእ ሓይሉ ኣትዩ ነይሩ ንደርግ ዘማኽር። ስለዚ እቲ ደርግ ዝወስዶ ዝነበረ ናይ ቀይ ሽብር መደባት፣ ንሱ መንእሰያት ትቐትል፣ ትኣስር፣ ትሓንቕ እንድሕር ኮንካ፣ ነብሶም ከድሕኑ ጥራይ ደይኮነስ፣ ጸላእቶም ክሳብ ክገብሩ እውን ጸላእቲ ኢኻ ተብዝሕ ዘለኻ። ስለዚ ሜላ ግበሩሉ ኢሎም ምኽሪ ምስ ተዋህቡ ደምጾ ዘለዎ ዳዊት ወልደገርጊስ ሕጂ። ስለዚ ኣብ 80 እዚኣ ተጀሚራ፣ ሽዑ እንታይ ነይሮም? ብብዝሒ ውድባት ነይሮም፣ ዕለቕሊቑ ነይሩ፣ ህዝባዊ ግንባር ዕለቕሊቑ ነይሩ ብውድባት ማለት እዩ። ሞያውያን ነይሮም፣ እዞም ንኡስ ቡርጅዋ ወይ ከዓ ሞያውያን ንብሎም፣ መምሃራን፣ ሓካይም፣ ተምሃሮ ብብዝሒ እዮም ተወዲቦም። ምኽንያቱ 77 ኣስመራ ተኸቢባ መጽያ ናጽነት ተባሂሉ ብኡ ድፍኢት እውን ነይርዎ። ሕጂ እዚ ዓይነት ብዝሕን፣ ምናልባት ነቲ ምስ ናጽነት ምቕራብ እውን ናይ ምውዳብ ናይ ስምዒት ክህሉ ይኽእል እዩ። ሽዑ እንታይ ኢና ንብሎ? ሕርያ ገሪባ ኢና ንብሎም ነርና። እዚ እዛ ናይ ምግላጽ ምስ መጸት ዝበዝሑ ንሶም እዮም ሳሬንደር ገይሮም ማለት ኢዶም ሂቦም። ሕጂ ናይ ሻለቃ ዳዊት ወልደገርጊስ ዝበልካዮ ተንኮል ዝተሓወሶ ጥበብ ካብ ምዕራብ እባ ምብራቕ ጀርመን ዝኣተወ ኣተሓሳስባ እዩ። እንታይ ውጽኢት ኣምጺሉ? ንዓኹም ከ እንታይ ዕንቅፋት ፈጢሩልኩም? ሕጂ ውጽኢት ረኺብሉ እዩ። ምኽንያቱ ብዙሓት ኣብ ሰንኮፍ ዝጸንሑ ንሳቶም ተቓሊዖም እዮም። ውፉያት ከይተረፉ እውን ምስ ተኣስሩ እቶም ኢዶም ዘቃልዑ፣ ነብሶም ዘቃልዑ፣ ንሶም ንባዕሎም ናብቶም ውፉያትና ገጾም ስለ ዝመጹ፣ እሶም ስለ ዝወደብዎም፣ ናብኦም እውን ሓቢሮም ስለ ዘእሰርዎም፣ ውፉያት ነንሕድሕድና ኸኣ እንታይ ሽሙ ኮይንና ማለት እዩ። እወ፣ ምቅላዕ መጺኡ ማለት እዩ። ሕጂ እቲ ምቅላዕ ከምዚ ዝብለካ ውጽኢት ሂቡ እምበሪ፣ ንህዝባዊ ግንባር ብልክዕ ኩሉ ክሳይ ጥፊኡ እዩ። ኩሉ ኣካላቱ፣ እንታይ ሽሙ፣ ኣብ ኣስመራ ዝነበረ ክሳያት ሲ ኣዳኺምዎ እዩ፣ ኣዳኺምዎ እዩ ጽቡቕ ገይሩ። ሕጂ ህዝባዊ ግንባር ባዶ ሽዱሽተ እንታይ እዩ ገይሩ? ኣወዳድባ እዩ ቀይሩ። ኣወዳድባ ቀይሩ። ስለዚ እቶም ዘለዉ ጽፉፋት ዝተረፉ ካብ ማእሰርቲ ንዕኦም ጥራይ ሒዝካ ከመይ ጌርካ ተተኣሳስሮም? ኣብዛ መድረኽ እዚኣ እያ ትቐውም ሕጂ እዛ ናይ ውሽጢ ከተማ ሲ። ግርማይ መስፍን ተኣሲሩ፣ ጎረቤት እዩ ነይሩ ንሻለቃ ዳዊት ወልደገርግሽ። ኣብ ክልተ ቪላ እዮም ዝቕመጡ ነይሮም። ይረኣኣዩ፣ ጎረባብቲ እዮም። ሕጂ ምስ ተታሕዘ ግርማይ ሲ ገሪምዎ እዩ እሱ ንባዕሉ። ስሌማን ኢልና ኢና ንጽውዖ ነይርና። ሕጂ ስሌማን እንድሕር ተታሒዙ፣ ኣብ ስርሒት ከይተረፈ ብሓንሳብ ስለ ንሳተፍ፣ ኣብ ኩሉ መደባት እውን ብመገዱ ስለ ዝመጽእ፣ እወ፣ እወ። ሕጂ ኣነ እውን ኣይተርፈንን ኢለ፣ ሕጂ ከይደ ወጽየ ማለት እዩ። ወርሒ 10 81፣ ኖ፣ ኖ፣ 80 እዩ እዚ፣ 1980። ግርማይ ተኣሲሩ፣ ኣነ ፍንትት ኢለ ድየ ኣይርድኣንን እዩ፣ ናይ ዕድል ጉዳይ ድዩ? በይነይ ተሪፈ ካብቶም ውፉያት። ሽዑ 20 30 ዝኾኑ ውፉያት ዕጡቓት ዝነበሩ ብምልኦም ወጺኦም ኣብ ድርፎ ሰፊሮም ማለት እዩ። ኣብ ድርፎ ሰፊሮም ግርማይ መስፍን ኣይደሓነን። ዋላ እቶም ዝተቓልዑ እውን ተኣሲሮም ዝተረሸኑ እውን ኣለዉ። ምኽንያቱ ዘቒቑ ዘቒቑ ጸላኢ ብዝኾነ መማህሪታ ገይሩ ክሳይ ገይርዎም እዩ። ውሑዳት ከኣ ተኣማመነሎም ከኣ ግዲ ገበረሎምን ወይ ተዳኺሞም ገምጊምዎም ክኸውን ይኽእል። ስለዚ ግርማይ ስሌማን፣ ግርማይ መስፍን ወይ ስሌማን ኣይዘከርንን ንዓይ። 81 ካብኡ ዝወፁ ደቂ ዓዲ ተረሺኑ ኣብ ቁሸት። ሕጂ ደቂ ዓድና ክሳይ ምስ ኮኑ፣ ዘኪሩ እኳ ሰላም በልዎ እንድሕር ኣሎ ኢሉ እኳ። ሕጂ ድሕሪ ዓመት እዩ። ሕጂ ንስክላ ወፅየ ማለት እዩ። ምኽንያቱ ተቋፅየ ክእሰር ከሎስ ቆፀራ ነይራትና። ርብዒ ሰዓት ተፀብየዮ። ህዝባዊ ግንባር ልዕሊ 5 ከይትፅበይ ዝብል ኣብቲ መምርሒና። ርብዒ ሰዓት ተፀብየዮ። ኣጋጣሚ ኮይኑ ኣይዘከረንን፣ ሽዑ ከዓ ውዑይ ስለ ዝነበረ። ብዝኾነ ተሪፈ ካብታ፣ ካብ ኩሎም ሕጂ ኣነ ጥራይ ኣብ ቁሸት ተሪፈ ኣለኹ ማለት እዩ፣ ውፉይ። ድሕሪኡ ሕጂ እታ ድርፎ ዝነበረት ፍሉይ ናይ ሓፀርቲ ብረታት ታዕሊም፣ ናይ ኮማንዶ ሓውሲ፣ ናይ ሓውሲ ኮማንዶ ታዕሊም ወሲዶም ኣብ እዛ መን እያ ሽማ? ፍልፍል ምስ ወረድካ ዘላ መድሓኒት። ደሱ ተስፋጼንን፣ ስዉእ ደሱ ተስፋጼንን ወዲ በርሀን እዮም ነይሮም ሓለፍቲ ናይታ ሽዑ ዝወጸት ክሳይ። ሕጂ ናይ ባዶ ትሽዓተ፣ ናይ ባዶ ሸውዓተ መደብ ካብዚኣ እያ ትጅምር። ወዲ በርሀ ባዶ ሸውዓተ ከቕውም ሒዙ ከይዱ ውፉያት። ኣነ ምስኦም ኣይከድኩን፣ ኣብ ባዶ ሽዱሽተ ተሪፈ ማለት እዩ። ሕጂ እዛ ኣብ ድርፎ ፍሉይ ታዕሊም ወሲዳ ዝነበረት ጉጅለ ናይ ውፉያት፣ ንሳ ሕጂ ወዲ በርሀ ሒዝዋ ኣብ ዓሰጉዶ ናብ ቁሸትን ኣብ ዓዲ ኣበይቶም ፋሕ እናበለ ባዕሉ እውን እናኣተወ ስርሒታት ከነወሃህድ ጀሚርና። ናብ ኤርፖርት፣ እዚ ሕጂ ጤሳ ናይ ዳዕሮ ቅሎስ ዘሎ፣ እሞ ብዘይ እቶ ኣቲና ፈንጂ ፈቲንናሉ ኢና፣ ካብተን ዝፈሸላ እያ። ሕጂ ሓሙሽተ ዕጡቓት ተጋደልቲ፣ እዞም ውፉያት ዝብለካ ዘለኹ፣ ሙሉእ ዕጥቂ እዮም ገይሮም ዝኣትዉ። ዓጢቖም ምሳይ ሓዲሮም፣ ኣብቲ ስርሒት ተሳቲፎም ተመሊሶም ማለት እዩ። ሕጂ ከምዚ እናበልና፣ እሶም መፁ፣ ኣነ እናተቐበልኩ፣ እናኣንገድኩ፣ እናተለኣኽኩ፣ ዘድልዮም ክሳይ እናቐረብኩ፣ ኣብ ስርሒት ንሳተፍ ምስ ጀመርና፣ ሕጂ ኣብ ወርሒ 10 81፣ ኣብ ወዲ ወኪ ድባን ወዲ ዓዲ ሰግዶን ዘየድልዮም እተኣሳሰሩ ማለት እዩ። እቲ ወዲ ወኪ ድባ ኦልረዲ ገዲፍዎ እዩ፣ እቲ ናይ ቃልሲ መንፈስ ገዲፍዎ ናብ ላጅን ገለመለ ገጹ እዩ ተሰጋጊሩ። እቲኣ ክልቲኦም ሰብ ዓረብያ ስለ ዝነበሩ፣ እዚ ወዲ ዓሰግዶ ሰረቐ ሃብተኪኤል፣ ሕጂ ኣሜሪካ ዘሎ፣ ንሱ ዘየድልዮም እዮም ዝራኸቡ ነይሮም። ስለዚ እቲ ወዲ ወኪ ድባ ምስ ተኣስረ ብናይ ላጅን ስራሕ ንሰረቐ ስሒብዎ። ሰረቐ ከም ተኣስረ ምስ ፈለጥኩ፣ ከም ዘይድሕን ፈሊጠ፣ ሽዓ እየ ዝገድፍ ዓዲ ማለት እዩ። ንሱ ኸዓ ክነግረልካ ስለ ዝኽእል። ወፅየ ንብረተይ ጠርኒፈ፣ ከምታ ዝሓሰብክዋ ኸዓ፣ ድሕሪ ሳልስቲ፣ ድሕሪ ሰሙን፣ መማህርትና ይደሳሎ እሞ፣ እንታይ ገለ ደሊናዮ ነይርና ኢሎም፣ ኣብ ፈቐዶ ዕውዲ ቀውዒ ነይሩ። ክናዲ ጀሚሮም፣ ሽዑ ካብ ክሳይ ተኸዊለ ማለት እዩ፣ ካብ ህዝቢ። ብቐትሩስ ክንቀሳቐስ ዘይክእል። ሕጂ ንቁሸት እየ ገዲፈያ እምበሪ፣ እቲ ምምላስ ድሕሪ ኣብ ዓንሰባ ምስ ሰገርና ቀጺለዮ ማለት እዩ። ምምላስ፣ ምኽንያቱ ኣብ ወርሒ 11፣ ወርሒ 12 ናይ 1981 ድሮ ሻድሻይ ወራር እንታይ መደብ ነይሩ ናይ ደርጊ? ኣብ ሰሜናዊ ባሕሪ ዘሎ ኩሉ ክፍልታት ናይ ህዝባዊ ግንባር በፍዓበት፣ ብጊንዳዕ፣ ብዛግር ገዚፍ ሓይሊ ወፊርካ፣ ብኸበባ ጨፍሊቕካ፣ ተረፍ መረፍ ናብ ሳሕል ሰዲድካ፣ ኣብ ሻድሻይ ወራር ምስ ህዝባዊ ግንባር ክድምሰስ ዝብል ዙሉ ፕሮጀክት፣ ራዛ ፕሮጀክት፣ ዙሉ ዋላ ራዛ ሓንቲ እየን። እዚኣ ነይራቶም። እዚኣ ተበጊሳ ሕጂ ኩሉ ክፍልታት እዚ ሓበሬታ በጺሕዎ፣ ብምሉኡ ሰዓት 4 ተበጊሱ፣ ቆልዓ፣ ሰበይቲ፣ ኣባላት ባይቶ፣ ህዝባዊ ምልሻ፣ ኩሎም ተጋደልቲ ክፍልታት ናይ ውድብ ሰዓት 4 ድሕሪ ቀትሪ ግመ ስለ ዝነበረ፣ ብማይ ዓልዲ ገይሩ መንጎ ደቀምሓረን፣ መን እዩ ሽሙ፣ ነጆ ክነጆ ዘሎን ብኡ ገይሩ ታሕታይ ሽማንውስ ወሪዱ ሰዓት 12 ዓዲ ንኣምን በጺሑ እቲ ሓይሊ። ናይ 17 ኣድካሚ ጉዕዞ ምስ በቕሊ፣ ምስ ኣድጊ፣ ምስ ጽዕነትካ ገለመለ ገልጠምጠም እናበለ ሽዑ ጸላኢ ሰሜናዊ ባሕሪ ዋላ ሓደ ተቓውሞ ኣይረኸበን። ምኽንያቱ ሰብ የለን፣ ህዝባዊ ግንባር የለን ኣብኡ። ብኡ ፈሺሉ እቲ መደብ ናይ ደርጊ። ካብኡ ንኔው እቲ ክፍልታት ናይ ህዝባዊ ግንባር ኣብ መለዛና እዩ ዓስኪሩ፣ ማእከላይ ቦትኡ። ኣብኡ ከም ባዶ ሽዱሽተ ከም ክፍሊ ናይ ህዝባዊ ግንባር ኣብኡ ቦታ ሒዙ፣ ካብኡ እናተንቀሳቐስና ሕጂ ነታ ገዲፈያ ዝወጻኹ ጉጅለ ናይ ውፉያት ንዓኣ ኣልያን ኣመሓድራን ነይረ። ብቐትሪ ወይ እቲ ምምላስ ክልተ ዓይነት እዩ። እንድሕር ኣጽዋር ሒዝና ንኣቱ ኣሊና ተተኮስቲ ገለመለ፣ ሙሉእ ዕጥቂ ኢና ብለይቲ ኢና ነእትዎ። ኣእዱግ ጽዒንካ ማለት እዩ። እንድሕር ንመደባት ናይ ስልኳ ካልእ ዝኾነ ንመጽናዕቲ በሎ፣ ንኻልእ ስርሒት በሎ ግን ብሲቪል ኮይንና ብቐትሪ ኢና ተመሳሲልና ኢና ንኣቱ ነይርና። ስለዚ እዚ ቀጺሉ ክሳብ 87 ቀጺለ ብኸምዚ ጥራይ። እሞ ገለ ጸገም ኣየጓንፈካን ንኣብነት ምስቲ ህዝቢ ተመሳሲልካ፣ ምኽንያቱ ትድለ ኢኻ ነይርካ ቀዲምካ። እወ ኣሎ፣ ኣሎ ጸገም። ሕጂ እተን ኣስማት ኩሉ ግዜ ስራሕ ኣለወን። ንድሕሪት ከይመልሰካ እምበር ሓሙሽተ ስም እየ ተጠሚቐ። ስለዚ ደሳለ ኣብ ሰሜናዊ ባሕሪ ሞጎስ ዝፍለጥ እንድሕር ነይሩ፣ ኣብ ዓንሰባ ምስ ከደ መስፍን ተባሂሉ፣ ድሕሪኡ ኣብ ደናጉል ምስ ወረደ ኪዳነ ተባሂሉ፣ ኣብ ሰፍኣ ምስ ተሰጋገረ ከኣ ስልጣን ተባሂሉ። እዚ ስማት ነይሩ። ሕጂ ንጸላኢ ሓደ ሰብ ክንሰይ ንጸላኢ ከመይ ጌርና ነደናግሮ እምበርና ሓደ ስራሕ ነይርዎ እቲ ስማት። ስለዚ ብዙ እንተበቲ እንተበቲ ግን ክሳብ 87 እናሰለኽኩ ስርሒታት ፈጺመ ወይ መጽናዕቲ ሳይናገርኩ ቀጺለ ማለት እዩ። ኣብዘን ትብለን ዘለኻ ድሕሪ ንሜዳ ወጺእኻ ማለት እንድዩ 81። ግን ስቲል ቅሉዕ ተጋዳላይ የለኹን። ኣብ እቲ መደበርና ኣብ ዓንሰባ ሰብ ኣይኣትዎ እቲ ገዛና፣ ንሰብ ኣይርእየና፣ ሰብ ኣይንርኢ። ሙሉእ ክፍልታት ስፖርት እናተዘናግዐ፣ ሰሚናር እናገበረ፣ ትምህርታዊ መደባት እናገበረ፣ ንሕና ኢና እቶም ውሱያት፣ ውፉያት ማለት እዩ። እቶም ንሰልኹ። ከምዚ ስለ ዝኾነ። ንስኹም ሕቡኣት ኢኹም ኣብ ኩሉ። ኣብ ኩሉ ኢኹም ትሕብኡ ማለት እዩ። እወ፣ ሰብ ኣይርእየና፣ ሰብ ኣይንርኢ። ኣብ ኩላ ክትፍለጥ ይብልኩምን። ሕጂ ብፍላይ ካብ 81 ክሳብ 87 እንታይ ትዝክሮ ስርሒታት ኣሎ? ምኽንያቱ እቲ ቅድም ዝበልካና ናይ ፈንጂታት ነይሩ፣ ካልእ ስርሒታት እውን ነጊርካና ነይርካ። ኣብቲ ዝዝክሮ እንታይ ኣሎ ኣብዘን 5 6 ዓመታት? እዚ ፈንጂ ምቕባር ሕጂ እቲ ናይ ኮማንዶ መጽናዕቲ እሱ ንባዕሉ ሓደ ኣብ ውሽጢ እዚ ኣብ ስፓን እዩ ነይሩ። ካልኣይ ፈንጂታት ዝተጸንዓ ሓንቲ ተንቀሳቓሲ ድልድል፣ እዚ መትረብ ንማይ ነፍሒ ዝወርድ ሃይለ ስላሴ ዝኳዕቶ ጉድጓድ ኣብ ሰምበል ዘሎ፣ ኣብኡ ሕጂ እንታይ እዮም ዝፍትኑ ነይሮም? እዚ ተዓጻጻፊ ድልድል ንወራራት ክኸይድ ከሎ ኣብ ዘጋጥሞ ክስታያት መካይን ታንክታት ከስግረሉ ይለማመዱሉ ነይሮም። ከመይ ገይሮም ዝርግሕዎ፣ ከመይ ገይሮም ዓጽፍዎ። ንዓ ሃሪምናያ፣ ፈንጂ ተኺልናላ። ቀትሪ ስርሑ ውዕሉላ፣ ምሸት ነጻ ምስ ኮነት ተጸኒዓ፣ እቶም ኣባላት ኣጽኒዖማ ጸኒዓ፣ ፈንጂ ጌርናላ፣ ተሃሪማ። ድሕሪኡ ቀጸለልቲ። ካብ ስራሕ ወጻኢ ኮይና ማለት እዩ። ምናልባት እቲ መደብ እውን ዋላ እንተዘይ ኣድመዐ እቲ ፈንጂሲ ኣብኡ ክግበር ከም ዘይከኣልሲ ማለት ተቋሪጹ ብሓፈሻ። እዋ። እዋ። ካልእ ሓንቲ ንእሽተይ ወታደራት መኪና ካብኣ ከይረሓቕና ሓንቲ እውን መኮንናት ዳሓዘት ተሃሪማ እያ ሽዑ። እዚ ኣብ ንሰኔት ዝዝክር ደሓን ድሕሪኡ። ድሕሪኡ ግእዝ ሕጂ ኩሉ ትርክባት ናይ ምውዳብ፣ ናይ መጽናዕቲ፣ ገለመለ እዚ 6 ዓመት ከምኡ እዩ። ንገድሊ ዝወፁ መንእሰያት ከ ተራ ነይርኩም ዶ ንስኹም? ንገድሊ ንኽቃለሱ ካብ ከተማ፣ ካብ ኣስመራ ክኸውን ይኽእል፣ ካብ ዝተፈላለየ ከባቢታት ንምውፃእ ከ ተራ ነይርኩም ዶ? ኖ፣ ኖ፣ ሕጂ እቶም ውድባትና ጥራይ፣ እቶም ከም ዝበልኩኻ 77 ሓንቲ ብሰምበል ነይራትና፣ ደቂ ሰምበል ዝነበሩ ሓንቲ ክሳይ ነይራ፣ ንሳ ከይዳ ብምልእታ። ኣብ ቁሸት ዝነበራ ክልተ ዋሕያታት ከይደን ብምልአን። እተን ናይ ደቂ ኣንስትዮ ውድባት እውን ደሓር ዝኸደአን ኣለዋ፣ ዝተረፋ ኣለዋ። እዚታት፣ እዚ ንሕና ክሳይ ንግበር። ሓንቲ ግን መኣስ ኣገዳሲት ኮይና ትረኣየኒ። ኣብ 77 ህዝቢ ንዓንሰባ ከይዱ ሳፍራ ማሸላ ሽምተሉ ዝነበረ እዋን፣ ጀብሃ ኣብ ዓንሰባ ኣለዎ። ብመገዲ ህዝባዊ ግንባር እቲ ቁጠባዊ እገዳ ካብ ዕዳጋታት ናይ ከተማ ከይግዛእ ጽኑዕ እዩ ነይሩ፣ ዝሓልፍ ኣይነበረን። በዚ ወገን ጻዕዘጋ ጀብሃ ዝነበረቶ ግን ይኣቱ ነይሩ። ሕጂ ማሸላ ኣምጺኡ ዝዕንገል ነይሩ እቲ ሰብ። ሽዑ ሰለስተ ክሳያት ነይርዎ። ኮንትሮባንድ ጽዑቕ እዩ ነይሩ፣ ብዓረብያታት። ኣብ ቁሸት ሓንቲ ክሳይ ነይራ፣ ተፍትሽ ነይራ። ኣብ ዓዲ ሙሳ፣ ቅድሚኣ ኸኣ ናይ ትራክቢ፣ እዛ ሕጂ እንዳ ጀርመን ዘሎ፣ ኣብኡ ሰለስተ እዩ። ነዚ ሰጊርካ ኢኻ ክሳይ ትገብር። ሕጂ ክብሮም ወዲ ዘመን ስዉእ፣ ንሱ ሰብኣይ ሓፍቱ ኣምሓራይ ወዲቡ ነይሩ። ሜጀር እዩ፣ ሻለቃ። ሕጂ ሓላፍነቱ ናይ ፋይናንስ ናይ ሓደ ብርጌድ እዩ ነይሩ። ሕጂ ነታ ምስታ ሓፍቱ ምስ ተኣሳሰረ፣ እንታይ ተሰማሚዖም፣ "ኣውጻኒ፣ ኣነ 40,000 ናይ ወርሒ ደሞዝ ናይቲ ብርጌድ ክበካ እየ" ተባሂሎም ወዲኦም። ስለዚ ተወዲኣታ መደብ 40,000 ረኪቡ፣ ሃብቲ ኣብ ጸውዒ ሕጂ እታ ምውጻእ ነቲ ሰብ ናባይ ሳይ ገይርዋ መዲብዋ ማለት እዩ። ሕጂ ንሓዴኻ እያ። ምኽንያቱ ስቡሕ እዩ፣ ጉልቡት እዩ፣ ታህታህ እዩ ድብል ገጹ። እታ ንዓንሰባ ከይዳ ማሸላ ተምጽእ ኸኣ ቁርፋታ ሓረስታይ እያ፣ እንታይ እሞ ንምፍላይ ጸገም የብሉ። ብዝኾነ ብሰምበል ገይረ፣ ኣውቶቡስ ገይረ፣ ኣውሪደ፣ ትራክሲ ብመንጎ ቆሪጸ፣ ቁሸት እተየ። ሕጂ ጽባሕ ንጎ ከመይ ጌርና ነውጽኦ? እናተጨነቕና ከለና፣ ኣደይ እያ ፈቲሓታ እታ ክሳይ። ንእግረ መገደይ ኣደይ ኣቦይ ውፉያት እዮም ነይሮም፣ ክልቲኦም። ሕጂ ኣደይ እንታይ ትብል? ኣደ ከምዚ ከነውጽኦ ኢና፣ ከመይ ኢና ክንገብር ደኣ፣ ገለ መለ ኢልና እናሓሰብና ከለና፣ ጸማም እንዶ ገበሮ ዳንኤል ወደይ ኢላትኒ። ኣይሰምዕ፣ ኣይዛረብ። ኣብኣ ከላ ተቐቢልናያ። ሕጂ ዓሊምናያ ሓዲርና። ኣይዛረብ፣ ኣይሰምዕ፣ ጸማም ኮይኑ ጥራይ። ሕጂ እንታይ ገይረ ክመሳስሎ ኣለኒ? ኮምብላሴኒ ኣምፅኤሉ፣ ማዕሪኡ። ክሻ ምስ በትራ ቀሪበሉ ጠቕሊለ። ሓደ ሕጂ መላስ ኣውያት ዝኾነና ሓደ ካብቶም ውድባተይ ከዓ ብድሕሪት ሰሪዐ ማለት እዩ። እዚኣ ጌርና ቆሪስና ንግሆ ፀሓይ ክበርቕ ከሎ ዓዲ ሙሳ ንበፅሕ፣ እታ ዝሓየለት። ቋንቋ ከይፍለጥ ማለት እዩ። እወ፣ ምኽንያቱ ክጥርጥርዎ እዮም። ግን ጸማም እንተጌርካዮስ እዛ እዩ። ሕጂ ናይ ዕድል ነገር እዩ ኣነ ዝብሎ። ሕጂ ሕው ዘብለካ ክትዝክሮ ከለኻ። ሕጂ ኣብታ ዝኸበደት ናይ ዓዲ ሙሳ ክንበጽሕ ከለና መወዳእታ እያ። ሰሪዕናዮ። መዓት ሰብ እዩ ሪጋ ዝገብር። ሕጂ መስርዐይ በጺሓ። ተፈትሸ ሂድ ምስ በለትኒ እኹሎ ግልብጥ ኢለ ዱዳይ ጸማም ኢለዮ። ኣይሰምዕ ኣይዛረብ ኢለዮ። እንዴ፣ ሕጂ ከምኡ እናልኮ ከለኹ እቲ ዝከታተል ነበረ ጠጠው ኢሉ እሱ ኣተኲሩሉ። እንዴ፣ የት ይሄዳል ይሄ ሰውዬ ገለ መለ ኢሉ። ሕጂ ሕማቕ መጽያ እናበልና ከለና ሕጂ ብኣንጻር ዝኣትዋ ንከተማ ሽዱሽተ ኣእዱግ ኮንትሮባንድ ጽዒነን መጻ። ሕጂ ንኹሎም ነቶም ወታደራት ክሳይ ድህቦን ስሒበናኦም። ምክንያቱ ረኽብሉ እዮም። ሸለል ኢሎሞ ነበሩ። እወ፣ ሕጂ እናጠመቶ እቲ ጠጠው ኢሉ ከሎ ግን ናብቲኦም ተሳሒቦም ግን ኣይ ክሳይ ገይርዎ። ድሓር እቲ ድሕሬና ምላስ ኣውያት ቁሩብ ፍንትት ኢሉ፣ ኣኸላ ጥው ኢልካ ተመለስ ኢለዮ፣ ከይዱ ተመሊሱ። ሕጂ እንድሕር እታ ክሳድ ወጺእና ዕሙቕ ዝበለት ኣቲና፣ እተን ኣምሓራ ኣብኡ ገጸ ይቅልቅላን እየን። ኣብ ጻዕዘጋ ተጋደልቲ ናይ ተጋድሎ ሓርነት ኤርትራ ኣለዉ። ኣተንፊስና። ብጻዕዘጋ ንየማን ጌርና፣ ንሃዘጋ ንጸጋም ገዲፍና፣ ኣብቲ ኣብ ደንበዛውል እዩ ነይሩ። ግንባር ናይ እምባደርሆ ዕጹው እዩ ነይሩ። ስለዚ ብድሕሪኡ ኢኻ ተጠዊኻ ክትሓልፍ ዘለካ። ስለዚ ሰዓት 6 ጸሓይ ዕርብ ክትብል ከላ ናብ ሃብተኣብ በጺሕና። ሃብተኣብ ንመጀመርታ ግዜ ፍሽኽ ዝበለላ ግዜ እያ። ኣነ ዘከረኒ፣ ሃብተኣብ ትፈልጦ ትኸውን ኢኻ። ኩሉ ግዜ እሱር እዩ ገጹ። ሽዓ ፍሽኽ ኢሉ። እዋ፣ ተቐቢሎምና፣ ኣድሪሮምና፣ ደቅሱ በሉ ገለ ኢሎምና። ሕጂ እሱ ምሳይ ወዲ እዩ፣ ግን ዝዛረቦ ኣይፈልጥን እዩ። ኣዴኻሲ ከመይ ዓይነት ፍጥረት እያ? ኩሉ ግዜ ይዝክራ። ከይዱ ፋነዮ። እተን ገንዘብ ሕጂ 40,000 ብሓንቲ ከይጠፋ ብሓንቲ መስመር ብክልተ ከፊልናየን። ሓንቲ በዚ ድርፎ ክትወፅእ ናብ በዓል ኣፍሮ ማለት እዩ። ሓንቲ ከዓ ናብ ሃብተኣብ ብፃዕዳ ክርስትያን ክትወፅእ ተባሂለን ተኸፋፊለን። እዛ ናይ ምዕራብ ሃብተኣብ እተን 20,000፣ ደበሳይ ብእምነት ዝብልዎ ወዲ እምባደርሆ ስዉእ እዩ፣ ወዲ ተዓሪፋ ኢና ንብሎ። ንሱ ውፅእዎን ብዓወት። እዚኣ እቲ ወዲ እምባደርሆ ንእሽተይ ከምዚ ዝብለካ ኣብ ተኻፋሊ ደረጃ በፂሑስ ናይ ፈተነ ስርሒት እያ ተዋሂባቶ። እተን 20,000 ተዋሂበንኦ ኣብ ድርፎ ሒዞሞ ብኣ ተሰዊኡ። እተን ተኸሲረን ማለት እዩ፣ እተን 20 ምስ ሰበን። ስለዚ ማለት እቲ ዝገርመኒ ስጋብ ሕጂ እዛ ስርሒት እዚኣ ክሳብ ሕጂ ካብተን ዓበይቲ ዝበሃላ ናይ ክስታይ እየን። እዚ ብ81 እዩ ዝኸውን። 79። 79። እዋ፣ ቅድሚ ምዝላቕ፣ ቅድሚ ምዝላቕ። መኣስ እዩ ፈሪሱ? 11 እንዲ ፈሪሱ፣ 11/79 እንዲ ፈሪሱ እዚ ካልእ፣ እዚ ግንባር እምባደርሆ? እዋ፣ ሽዑ እዩ፣ ቀቅድሚ እዩ። እዚ ካብተን፣ እቲ ካብ ዓንሰባ እናኣተኹ ዝፍጽሞ ዝነበርኩ ግን ናይ ምውዳብ፣ ናይ መጽናዕቲ፣ ከምዚ ናይ ኤርፖርት ዝኣመሰለ ዕብይ ዕብይ ዝበለ። እሱ ክሳብ 87 ኢኻ ቀጺልካዮ ማለት እዩ። ድሕሪኡ ኸ? ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ድሕሪኡ 87 ካልኣይ ጉባኤ ምስ ተገብረ፣ ስድራ ቤት ስለያ ኩለን ኣብ ሓደ ኣብ ስለያን ጸጥታን ይጥርነፋ፣ 72 ኮይነን ማለት እዩ። ወታደራዊ ስለያ ናይ ባዶ ሓሙሽተ ዝበሃል ነበሩ፣ ባዶ ሽዱሽተ ብምሉኡ ሓለዋ ሰውራ። እዚአን ኣብ ሓደ ተጠርኒፈን ስለያን ጸጥታን ኮይነን። ሽዑ ንሕና እቲ ባዶ ሽዱሽተ ስለ ዘየለ ብቐጥታ ምስቶም ወደብቲ ኣካላት ናይ ባዶ ሽዱሽተ ዝነበሩ ምስኦም ኢና ተሪፍና። ሕጂ ጋይም መጽእ ማለት እዩ። ድሕሪ ወልደኣብ፣ ወልደኣብ ተቐይሩ ሽዑ ኣብ ካልኣይ ጉባኤ ኣፍሮ ከም ዘለዎ ቀጺሉ ጋይም መጽእ። ድሓር ስምኦን ገብረድንግል ይድረቦ። ከምኡ እናበልና እናተመላለስና ኣስመራ፣ ሓንሳብ እናበልና። ሕጂ እንታይ ኮይኑ ኣብ 89 80 ክሳብ ናጽነት፣ ኣብ ካልኣይ ጉባኤ እንታይ ወሲኑ ወዲ ኤፍሬም? ውፉያት 10 ዲና 12 ንኸውን ነርና ካብ ዓንሰባ ንብገስ ሰሊኹና ንኣቱ። እቶም ወደብቲ ግን ሓገዝትና እዮም ነይሮም። ሕጂ እንታይ እዩ ኮይኑ እቲ ውሳኔ ናይ ወዲ ኤፍሬም? ኩሎም እቶም ወደብቲ ዝበሃሉ ብምልኦም ምስዞም ውፉያት እንታይ ሽም ገበርዎም? ኣእትውዎም ውሽጢ። ኣትዮም ውሳኔ ገበሩ። ምኽንያቱ ናይ ምውፃእ ሽግር እውን ነይሩ። እቶም ውፉያት ዝበሃሉ ካብ ከተማ ንደገ ዝወፁ ናቶም ፀገም እውን ነይሩ። ነዊሕ እቲ መገዲ፣ ፅኑዕ እቲ ሳይ። ከምኡ ምስ በለ ሕጂ ብምልእታ ንሕና ንባዕልና እቶም ውፉያት ነበርና ናብ ቁልዓት ተጋደልቲ ተሰጋጊርና ማለት እዩ። ዕጥቂ ዓጢቕና ካላሽን ገለ መለ ቁልዓት ወደብቲ ኮይና ማለት እዩ። ስለዚ እንታይ ኮይኑ ሽዑ 89፣ 90፣ 91 ክልተ ሰለስተ ብረት ዓጢቕና ንኣቱ ወይ ከዓ ሳያናይድ ጥራይ ሒዝና ሲቪል ብቐትሪ እንድሕር ንንቀሳቐስ ኮይና። እተን ሳያናይድ ቅያር ብረት እየን ንሰን። ተፈቲሽካ ትኣቱ፣ ሓደጋ ተመፀ ንዕን ቁሒምካ ትስዋእ ማለት እዩ። ሳያ ነይራ፣ ክልተ ዓይነት እየን ነይረን። ስለዚ እዞም ከተማ ንኣቱ ነበርና ውፉያት ወደብቲ ማለት እዩ። ንሳቶም ክሳብ 90 ቅድም እንታይ ነይሩ እቲ ገባብ? ኣብዚ ሰሙን ትገብር ኣቲኻ መደባትካ ምስ ወዳእኻ ሓደ ወርሒ ክልተ ሰሙን ሰለስተ ሰሙን ወይ ወርሒ ትዕርፍ ኣብ ሜዳ ማለት እዩ፣ ኣብ ዓንሰባ። ሕጂ እዚ ምስ ተቐየረ እቲ መደብ ኩሎም ወደብቲ ይስለኹ ይእተዉ ከተማ ምስ ተባሃለ እቲ ምጽናሕ ኣብ ሜዳ ውሒዱ ሰሙን ጥራይ ትገብር፣ ጽብጻብካ ጽሒፍካ መደባትካ ሒዝካ ትኣቱ ወርሒ ክልተ ወርሒ ገለ እሞ ዘይወፁ ነይሮም ክሳብ መወዳእታ። ከምኡ ኮይኑ ናጽነት ወጊሑ። ኣነ ሕጂ ኣብዚ ምንቅስቃስ እናሃለኹ ኣብ 90 ሕጂ እቲ እታው ገዲፈዮ ኣብ ሰፍኣ ተመዲበ። ርጉእ ጸረ ስለያ ማለት እዩ። ርጉእ ማለት ሓፋሽ ምንቅስቃስ ሜዳ ክገብር ከሎ ምንቅስቃስ ትቦ ገለ እዚኣ ጥራይ እያ እታ ትፍለጠኒ ኣብ ርጉእ ጸረ ስለያ ሳይ ዝኣተኹላ ንቡር ከም ቁልዑ ክሳይ ዝኾን ኩላ እምበር ክሳብ መወዳእታ 91 ብኸምኡ እዩ ተወዲኡ ተካይዳ። ኣብዚ ክትብሎ ከለኻ ዘጓንፍ ብድሆታት ገለ ክፋል እኳ ጠቃቂስካ ኣለኻ እሞ መስዋእትታት እውን ኣጓንፍ ነይሩ እሞ እስከ ገለ ካብቲ ብድሆታትን መስዋእትታትን ናይ ብጾትካ ትዝክሮ እንተሎ? ካብ ክልተ ክሳይ ኣምሊጠ ኣብ ምስላኹ። ሓንቲ ኣብ ሃዘጋ ምስ በጻሑ ሲቪል ማለት እዩ። ኣብታ ሩባ ናይ ሃዘጋ ዓዲ ቅድሚ ምእታወይ ኣብኣ ክልተ ወታደራት ጸኒሖምኒ ሰልዮም ደልዮም። ከላቢቶምኒ ሰለስተ ብር ነይረናኒ ኣዕሙኽ ኣቢለዮም ደርብዮማኒ። ከልዕልዎን እዮም ግን ምስ ከትኩ። እሰን ምስ ኣውፂአና ንኽብል እኽእል እየ። ሕጂ ትኺለ ደኺት ማይ ስለ ዝፀማእኹ ነዊሕ ስለ ዝመፃእኹ ኮካ ክሰቲ ኢለ ብድኳን ኣቱ። ኣብኣ ሕጂ ሓደ ሻምበል ዝጸንሕ ወታደራዊ ስለያ ናይቲ ከባቢ ሻምበል ናይ ኢትዮጵያ መኮንን እዩ። ሕጂ እሱ ውሽጢ ኣሎ፣ ውሽጢ ድኳን እግሬቶ ማለት እዩ። ወታደር ግን ሓለውኡ ኣብታ ቤንች ኣሎ። ኮካ ምስ ኣዘዝኩ ሕጂ ካበይ መፂኻ ብለኒ እቲ ወታደር። ካብ ዓንሰባ። ወንበዴ ኣለዉ ዶ? ኣለዉ። ሕጂ ካብኡ ንላዕሊ ሓተኒ ከኣለ ነቲ ሻምበል ፀዊዕዎ። ኦ፣ ፅቡቕ ኢሉኒ። እሞ ክትተሓባበረና ኢሉኒ። ሕራይ። ኣኸላ ፃዕዳ። ምኽንያቱ ካልእ ምርጫ ኣይነበረን። ስለዚ ነጋዳይ እንድሕር ኮንካ ተጋደልትኻ እውን እንድሕር ኣልዮም ኣብዚ ድላይካ ቡን ድላይካ ሽኮር ብማኪና ገይረ እትወልካ ሽቅጥ ሓበሬታ ከዓ ትበኒ። ሕራይ። ኣበይ ዶ ኣይደግማን እየ እኮ ሰዓር። ወፂአ ከይደ ፋኒኒ ሸዓኣ እታ መደበይ ክልተ ነናይ 1000 ከኒና ድሕዝ ክልተ ክሎሮኪን፣ ክሎሮኪን ከዓ ሽዑ ሓሽሽ እዩ ንፀላኢ ኣዝዩ ዝኸበደ እዩ። እዚ ናይ ዓሶ መድሃኒት እዩ። ክልተ ነናይ 1000 2000 ከኒና ዝሓዛ ክልተ ክሳይ ተቐሪበ ንፀንሓኒ። ንዐን ሒዘ ንዑ ኣሚነ ንዐን ሒዘ ወፅየ። ኣጋጣሚ ዝፀንሓኒ ወታደር የለ ዝፈተሸኒ ወታደር የለ ኣውፅአየን። ድሕሪኣ እታ መስመር እቲኣ ኣይተጠቐምኩላን ማለት እዩ። ሓደ ዘሎ እንተዘእትወኒ ሲ እንታይ ምኾነ ካልእ ኣርእስቲ ማለት እዩ። ሓደ ከም ዕድል ትቆፅሮ። ካልኣይ ሓደ ውፉይ ካብ ዓንሰባ፣ መሪሕኒ ክኣቱ እቲ መሬት እዚ ስለ ዝነውሓና፣ እዚ ንወገን ሃዘጋ ዓዲ ቢደል ጌርካ ሃዘጋ ስለ ዝነውሓና፣ እቲ መገዲ ሕፅር ዝበለት ብዓዲ ጎብር ምስላኽ በዓላ። እዚኣ ሕጂ ኩሎም ክሳይ ይጥቀሙላ እዮም ነጋዶ። መንጎ ዓዲ ተኽላይን መንጎ ዓዲ ጎብርን። ሕጂ ተበጊስና ንሱ ይፈልጦ እዩ እቲ መገዲ። ሓበሬታ ኣብ ማእኸል የበፅሐና ከይበፅሐ ወይ ከይነገሩና ድዮም ኣበጊሶምና፣ ሓደ ብርጌድ ሙሉእ ኣብኡ ሓዲሩ። ሰራዊት ደርግ። እዋ፣ ኣቲናዮ። ተኸልና ናብቶም ደቂ፣ ኣብቲ ዋርድያ ኣቲና። ቁም ኢለና። ሕጂ ንምብራቕ ዝነበረ ሳይና ንደቡብ ናብ ዓዲ ተኽላይ ወገን ቁሩብ ከድና፣ ክንርሕቕ ካብኡ ፈቲና። መስርዕ ዝደቀሰት ከዓ መሲላ ኣብኣ ኣቲና። እዋ። ድሓር ፈንጢስና ንምብራቕ ምስ ከድና፣ ብሙሉእ እዛ ካዝና ኣብታ ሓናቕ ሩባ መውረዲትና ኣብኣ ወዲእዋ። ኣይረኸበናን። ካብኣ ዝጎየና ቁሸት ኣዕሪፍና ማለት እዩ። እዚኣ እውን ከም ካልኣይቲ፣ እወ፣ ኣብ ሳልሰይቲ እውን፣ ኣብዚ 89 90፣ 90 ይመስለኒ፣ 89 90 ኣለኹ፣ በዚ ከለኹ፣ በዚ 89 በዚ ዓዲ ንኣምን ከለኹም፣ እቶም ሰለስተ ወደብትን ሓደ ኦፐሬተርን ነይርና። ሕጂ ክንቆርስ ኣብ ሓንቲ ደንበ፣ እቶም ክልተ ወደብቲ ገዲፈ ኣነ ምስ ኦፐሬተር ደይብ ናብታ ገዛ ምስ በፅሓና ከምዚ እዩ። እዛ ገዛ ብዝግላ ንሕና ብዝታሕቲ ኣለና፣ በዚ በሪኽ ርኤና ኢና ክንመፅእ ከለና። ሓር ሕጂ ዳንኤል በቲኣ በል ኢለ፣ ዳንኤል እቲ ኦፐሬተር ዝበሃል ነይሩ። በቲኣ የማን ኪድ፣ ኣነ በዚኣ ከይደ ኢለ ፍልይ ምስ በልና፣ "መን፣ መን?" ኢልና ተስዩ። ትግርኛ እዩ ዝዛረብ። ነዛ ክሳይ ካላሽ ኣነ ውርድ ኣቢለ ምስ ኣበልኩ፣ ባው ኢሉ ሃዲሙ። ሽዑ ሓዊ ዘሪኦምላ። ንድሕሪት ቁልቁል ስለ ዝኾነ ሕጂ እቲ ጠያይት ኣየድምዐን፣ ንሶም ከዓ ንቁልቁል ኣይጎየዩናን። ንባዕሎም እውን ሃዲሞም ንድሕሪት። ጥሪት ነፊዮምልና፣ እዞም ካልኣይቲ ዝወፃ ኩላ ሰለስተ ካብዚአን ድሒነ እምበር ካልእ ሓደጋ ዝበሃል ኣጋጢሙኒ ኣይፈልጥን እዩ። ኣብዚ ስርሒት እዚ ምሳኻ ዝሰርሑ ዝነበሩ ውፉያት ኣለዉ፣ ሓፋሽ ውድባት እውን ኣለዉ እሞ መስዋእቲ ዘጓነፎም ትዝክሮም እንተለዉ? ኣብ ሕጂ በቶም ክሳይ ክንጅመር፣ በዛ ናይ ቁሸት ውፉያት ብኣ ክንጅምር። ካብቶም ሓሙሽተ ሓደ ኣብ ካናዳ ተሰዊኡ ብሕማም ግርማይ ተላ። ድሓር ናጽነት ማለት እዩ። መሓር ዘርአ ፈረንጂ ዝበሃል ሳጉኡ ማለት እዩ ኣብ ሜዳ። ኣብ እንዳ 70 ምስ ተበደበ ዕለት 17 ርእሱ ተሃሪሙ ስንኩል ተኣላይ ኣሎ ሕጂ። ኣብ በዓል ሓዳር ኣቦ ስድራ እዩ። እዋ ኣብ ኲናት ተሰሊፉ ማለት እዩ ድሕሪ ፍሳዩ። ማእከል ሃይለ ህልው ኣሎ ተኣሲሩ። መሓርን ማእከልን ተኣሲሮም እዮም። 81 እንታ ዝወፃ ኩላ ድሕረይ 2 ዓመት ምሶም እየ ዝሰርሕ ነይረ ተመላሊሰ ምሽ ምስ ሰሊኾ። ሕጂ ክልቲኦም ፈሺላቶም እታ መደብ፣ ሓደ ዝኾነ ረኺብዎ ማለት እዩ። ወረቐት ተረኺቡ እዩ ዝበሃል። ኣነ ስለ ዘየለኹ ተኣሲሮም ከክልተ ዓመት ተለጢጦም ተመርሚሮም ሕሱም ወፂኦም እዮም። እዚ መሓሪ ተሰሊፉ ማእከለ ኣብዚ ቀፂሉ ማለት እዩ። ሕጂ ብህልው ኣሎ ኣቦ ስድራ እዩ ታክሲስታ። ካሕሳይ ተኽለኣብ ወይ ከዓ ኣብ ኣሜሪካ ምስ ከደ ጆርጅ ዝበሃል ኣብ ዳላስ ቴክሳስ ኣሎ። ከም ዝበልኩ ዓንተወይ ናይ ህግደፍ ውፉይ ኣባል እዩ። እዚኦም ኣለዉ እቶም እታ ናይ ከተማ ዝቖመ ጨንፈር መነመን እዮም ተመዲቦማ? ኣነ፣ ሃይለ ብርሃ፣ ማእከለ ንፅውዖ ነበርና፣ ቀለታ ስብሐት ለኣብ፣ ዶክተር ንብሎ ነበርና፣ ወዲ ወከድባ፣ ስዉእ፣ ጎይትኦም ነጋ፣ ስዉእ፣ ማኣዲ ኢልና ሳጓ ማኣዲ ዝፅውዑ ነበሩ። ተወልደ ዘወልዲ ኣቦ ወንበር ኣብ ከባቢ ጎዳይፍ ኣሎ ማለት እዩ። እዚኦም ኢና ነርና። ሕጂ ክንደይ ተሰዊኦምና ኣለዉ? ሰለስተ ተሰዊኦምና ኣለዉ። እቶም ሰለስተ ከዓ ሕጂ እዞም እዛ ናይ መናሽማ እዛ ናይ ከተማ ናይ ውፉያት ጉጅለ ንሳ ሕጂ ካልእ ኸማና ደረጃ ዝነበራ ጉጅለ ከዓ ነይራ። በርሀ ተወልደ ገብረኣብ ኢልና ንፅውዖ ነበርና፣ መምህር እዩ ወዲ ዓሰግዶ። ንሱ ኣብ መወዳእታ ርእሰ መስዋእቲ እዩ ከይዱ፣ ጸላኢ ምስ ሓዞ ከኒኑ ውሒጡ እዩ ተሰዊኡ። ግርማይ መስፍን ከም ዝብለካ ኣወሃሃዲ ናይታ ጨንፈር ነይሩ ማለት እዩ። ንኩላህና ንክልተ ማእዝን ዝገብር። ሕጂ ምስ ገብረኣብ፣ ምስ በርሀ ተወልደ ብክስታይ ኢና ንራኸብ ነርና፣ ብስርሓት ብጎኒ ኢና ንራኸብ ነርና። ሕጂ ገዝኦም ከም መዕለቢና ኣብ ዓሰግዶ፣ ቁሸት ከዓ ገዛና ከዓ ከም መዕለቢኦም ማለት እዩ። ስለዚ እንዳ ኣቦይ ተወልደ ሓጎስ እዮም ዝበሃሉ ስድርኡ እዚኦም። ሕጂ ከም ገዛና ኢና ንግልግለሉ ነርና። ድላይካ ተሓባኡ፣ ድላይካ ትውዕል፣ ወዲ በረ እውን ኣብኡ እዩ ዘዕርፍ ነይሩ። ኣደይ መዘንግዕ ንሳ ኣዝያ ውፍይቲ እያ ነይራ። ኣደ በርሀ ማለት እዩ። እወ፣ በርሀ ምስ ተሰውአ ንዓ እዮም ወሲዶማ ናብ ማእሰርቲ። ክሳብ ብኡ ተሳቕያ ትመውት ኣብ ናጽነት እግራ ተመላሊጡ ብኸቢድ እያ ተመርሚራ። ዝፈልጦ የብለኒ ስለ ዝበለት ግን ፈኒዋ፣ ዓባይ እውን ስለ ዝነበረት። ሰሎሎ ናቱ ግን ኣብ ግዜ ናጽነት ተሰዊኣ ማለት እዩ። ከምዚ እዩ ነይሩ። ካልእ ዘይዘከርክዎም ካልእ እቶም ተሃዲኖም ዝወፁ ኣብ 80 ኣብ ናይ ዳዊት ወልደገርግሽ ናይ ምግላፅ መደብ ተተንኪፎም ዝወፁ ሕጂ 20 30 ኮኑ እዮም። ሕጂ ክነግረካ፣ ፋንኤል ተስፋዝጊ ወይ ባቡር ንብሎ ነበርና፣ ሕጂ ናጽነት ተሰዊኡ። ኢብራሂም ንብሎ ሽሙ ወዲ ተስፋይ፣ ኢዮብ ተስፋይ ወዲ ዓዲ ኣበይቶ፣ ኢብራሂም ኢልና ንጽውዖ። ሚካኤል ገብረዝጊ ስጋብ ሕጂ ብህይወት ኣሎ፣ ተጋዳላይ። እቶም ኣብ ዝተፈላለየ ቦታታት ክሳይ ኮይንና ነበርና። እቶ ኣብዚ ውፉያት ዝነበርና ኣብታ ምኽንያት ተሃዲንና ዝወፃእና ኣብ ዓንሰባ፣ ክሳብ ዓንሰባ፣ ኣብ ዓንሰባ ዝወረድና ወልደ ርፍኤል ተኽለ በርሀ ብልዎ ሕጂ ኣብ ስራሕ ኣሎ፣ ንጡፍ ስራሕ ኣሎ። ወዲ ዓዲ ኣበይቶ። ግርማይ ፍስሓጽዮን ጭቁን ንብሎ፣ እዚ እውን ኣብ ስራሕ ኣሎ። ገብረሃርያ ዘርኣይ ኣብ ግዜ ናጽነት ወዲ እምባደርሆ ተሰዊኡ። ክፍላይ ገረዝግሄር ኣሎ ብህይወት ወዲ እምባደርሆ። ኣኽበረት ሓጎስ ወይ ሰናይት ንብላ ነበርና ጓል እምባደርሆ። ለታይ ብርሃነ ጓል ብርሃነ ንሳ እውን ተሰዊኣ ኣብ ግዜ ናጽነት። ኣበባ ተኪኤ ወይ ወይኒ እዚኣ እኳ ብህይወት ኣላ። በላይነሽ መንግስ ብህይወት ኣላ። ለምለም ወልደኣብ እውን ኣላ ማለት እዩ። ስለዚ እዚኣቶም እቶም ውፉያት ዝበሃሉ ኣብ ዓንሰባ ተበጊስና ንውሽጢ ንኣቱ ነበርና ኢና። ድሕሪ ናጽነት እውን ህይወት ቀጺሉ ማለት እዩ። ናብራ መጺኡ። ቀዲመ እኳ ተመሪዐ ነይረ ኢልካ፣ ህይወትካ ከመይ ቀጺሉ? ኩነታት ሓዳርካ፣ ኩነታት ደቅኻ ኸኣ ከመይ ከም ዝመስል ንገረና። ብድሕሪኡ እቲ ምስ ህዝባዊ ግንባር ትገብሮ ዝነበርካ ስራሕ እውን ከመይ ቀጺሉ? ኣጠቓልል ኣቢልካ እቲ ናይ ድሕሪ ናጽነት ህይወትካ እንታይ ከም ዝመስል ምስቲ ናይ ናብራ ህይወት እውን ምስኡ ተሓሒዝካ ማለት እየ። ሕጂ ኣብ 79 እየ ተመሪዐ፣ ካብኡ ክጅምረልካ ከተሓዘልካ። ምኽንያቱ ተኺሉ ዝኸደ ስለ ዝኾነ እቲ ሓዳር። ኣብ 79 ወርሒ 4 እየ ተመሪዐ። ሽዑ እንታይ እዩ ናይ መርዓ መደብ ኣይነበረንን፣ ግን ኣብ ጥሪ 79 ሸሞንተ መሳተይ እዞም ውፉያት ንብሎም ዘለና ገለ ውድባት ኩሎም ተሰለፉን ዘይተሰለፉን ሸሞንተ ተመሪዖም። ኣቦይ ከዓ ብናብራ ዝሓሸ እዩ፣ ሸቃላይ እዩ፣ ሕርሻ ከዓ ኣለዎ። ስለዚ ኣነስ ካብ መን ሓሚቐ እየ? ንስኻ ትጠፍእ ኣለኻ፣ ሓድጊ ግደፈልና ኢሎም እዮም ሒዞም ንቦይ ንደይነ። ስለዚ እዚኣ ክሳይ ኣትያ ውሽጠይ መርዖ ኣለኒ። በቲ እውን መሳተይ ተመሪዖም ኣለዉ። ስለዚ ምርዖ ስለ ዘለኒ ድሕሪ ኣርባዕተ ወርሒ፣ ወርሒ 4 ተመሪዐ ማለት እዩ። እሶም ጥሪ፣ ኣነ ወርሒ 4 ውዳሰ መሓሪ ትበሃል ካብ ዓዲ ቁንፂ ኣቦይ ዘምፅኣለይ እያ። እዚኣ ተመርዒና፣ ሕልፍ ሕልፍ ክብለልካ፣ ንሳ እውን ንባዕላ ኣብ ናይ ጀብሃ ገለ ንጥፈታት ገለ ስለ ዝነበራ ትፈልጦም እዮም ነቶም ናይ ጀብሃ። ብዝኾነ ኣብ ሕፁነትናሲ እዛ ውፍያ ናይ ከተማ ዝበልናያ ንሳ መፂኣሲ ትምህርቲ እናተሓፀና ከለና ፖለቲካዊ ትምህርቲ ክንመሃር ሓዲርና። ምስ ኣብ ዓራት ከላ ማለት እዩ፣ ኣብ ናይ ሕፁነታ ነደ ከላ ማለት እዩ። ስለዚ እንታይ ደኣ ገለ መለ ኢላትኒ፣ እዋ ከምዚኣ እያ። ስለዚ ንስኻ እውን ምስዘን ናይ ደቂ ኣንስትዮ ከእትወኪ ኢለ እእትያ ፍቓደይ ፈፂማ። ብዙሕ ኣይፀንሐትን። ቆልዓ ሽዓ ተበኪራ ኣብ ሕፁነታ ጠኒሳ ኣብ 9 ወርሒ ተወሊዱ በኹሪ ወድና። ድሕሪኡ ኣብ ሰሜናዊ ባሕሪ እናተመላለስኩ ከለኹ ከዓ ኣብ ዓመትን 3 ወርሕን ከይወፃእኩ ከለኹ ካልኣይቲ ጓል ረጊብና ማለት ኣብ ዓመትን 3 ወርሕን። ወድን ጓልን ወሊደ። እታ ምህዳም 81 ትመጽእ ገዲፈያ ወጺአ። 83 ሕጂ መሓርን ማእከለን ክእሰሩ ከለዉ፣ እታ ውፉያት ናይ ቁሸት ማእሰርቲ ምስ ኣጋጠማ፣ ሽዕኡ ሓቢሩላ ማለት እዩ። ትነጥፍ ትራኸብ ዝነበራ ሓቢሩላ። ሓደ ካብቶም ተኣስሩ ኣቦይ ኣንጠልጢሉ ዓንሰባ ኣውሪድዋ ምስ ጓላ ማለት እዩ። ሕጂ ነቲ ዓቢ ከሊኦማ፣ ነቲ በኹሪ እንታይ ሒዝና ክንተርፍ? ከይትጠፍኡልና ኣመርዒናኩም ወሊድኩምሲ እንታይ ሒዝና ደኣ ክንተርፍ እሞ? ስለዚ እታ ንእሽተይ ውሰድያ፣ እዚ ወዲ ግን ወድና ኢሎም ከሊኦማ። ሕጂ ሒዛታ ወፂኣ ነቲኣ ተሰሊፋ እንዳ ህዝቢ እያ ኣትያ። ምኽንያቱ እታ ቆልዓ ጓል 2 ዓመት እያ ነይራ ሽዑ። ስለዚ ክትገድፋ ናብ ትኽእለሉ 4 ዓመት 5 ዓመት ምስ ገበረት እያ ክትገድፋ ትኽእል። 83 ወፂኣ፣ 88 ታዕሊም ወሪዳ፣ ተጋዳሊት ኮይና ጓላ ሒዛ ኣትያ። እቲ ዓቢ ወድና እውን ናይ ሕክምና ፀገም ናይ እዝኒ ስለ ዝነበሮ ንስሓል 89 ኣውሪድናዮ ኢና። ኦፕሬሽን ኣብ ሳሕል ምስ ቆፀርዎ ባፅዕ ትተሓዝ። ናይ ባፅዕ ብዙሕ ስለ ዘይኮነ ሙሉእ ናፅነት ኣብ ኣስመራ 94 እዩ ኦፕሬሽን ገይሩ። ሕጂ ኣብ ፅቡቕ ኩነታት ኣሎ። እሱ በኹሪ ወዲ 40 ኮይኑ ኣሎ። እታ ምንኣሱ ክልተ ወሊዳ ኣላ። ድሕሪ ናፅነት ሕጂ ኣነን ውዳሰን ስለ ዘይተፋታሕና፣ ስለ ዘይተፈላለና፣ ኣብ ሓደ መስመር ስለ ዝፀናሕና፣ ድሕሪ ናፅነት ክልተ ቆልዑ፣ ሓንቲ ጓል ሓንቲ ወዲ ወሊድና። እዚ ክልተ ወዲ ሓዳር ቀፂሉ ስጋብ ሕጂ ብሓንሳብ ኣለና ማለት እዩ። ሕጂ ብብፃሕ በፂሕና፣ ደቅና ተመሪቖም ነናቶም መደባት ሒዞም ዝኸድሉ ደረጃ በፂሕና፣ መሪዕና፣ ደቂ ደቅና ጫውጫው ክንብል ጥራይ ኢና ንፅበ ዘለና። ስለዚ ፅቡቕ እዩ፣ እቲ ሓዳር ፅቡቕ ቀፂሉ። ካልእ ስራሕ እቲ 72 ኣብ 93 ምስ ፈረሰ ናብ ካልእ ክፍልታት ኢና ፋሕ ኢልና። ኣነ ሕጂ ናብ ኤር ፎርስ ተመዲበ ማለት እዩ። 94 ምልእቲ ዓመት ኣብ ኤር ፎርስ ገይረ፣ ስጋብ ሕጂ ኣብ ሃገራዊ ሓይልታት ፖሊስን ፀጥታን ተሰሪሐ ተመዲበ እሰርሕ ኣለኹ። ሕራይ፣ ዳንኤል ብርሃነ፣ በቲ ቀንዲ ተጠመቕካሉ ኸዓ ደሳለ ብርሃነ፣ እስኻ ሓደ ካብቶም ዕድል ዝገበሩ፣ ናጽነት ዝረኣዩ፣ እሞ ኸዓ ብዙሕ ከርተት ኢሎም ከኣ በጃ ሃገር ዝደኸሙ ሓደ ኢኻ። ዕድል ጌርካ ኸዓ ኣብ ሓዳር በጺሕካ፣ ህይወትካ ኸዓ ከምዚ ክትጠቕሶ ዝጸናሕካ፣ ዋላ ደቅኻ ኣብ ጽቡቕ ደረጃ ዘብጻሕካ ተጋዳላይ ኢኻ። ኤርትራ ብዙሕ መስገደል እያ ሓሊፋ። ካብ ግዜ ደርግ ዘይኮነ ወይ ካብ ግዜ ጃንሆይ ዘይኮነስ፣ ካብ ግዜ መግዛእቲ ጣልያን ጀሚርካ ብዙሕ ግፍዕታት እያ ርእያ ኤርትራ። ብድሕሪኡ ዝነበረ ቃልሲ ንናጽነት ከኣ ኣዝዩ ሓያል ነይሩ። ኣብዚ ዳሕረዋይ እውን ናይ ወራራት ወያነ ተርኢናዮ እውን፣ መንእሰያት ከኣ ኣሰር ኣያታቱ ብምስዓብ ከኣ እታ ሃገር ኣኽቢርዋ ኣሎ። ሓድሽ ወለዶ ከኣ መጽእ ኣሎ። ንዓኻ ደቂ ደቅኻ ዝኾኑ ከኣ ሕጂ ይፍጠሩ ኣለዉ ማለት እዩ። ነዞም መንእሰያት እዚኦም ሃገር ከኣ እንዳተረኻኸብካ ስለ ትኸይድ፣ እዚ ታሪኽ እዚ ከኣ ክፈልጥዎ ስለ ዘለዎም፣ ሃገርን ሃገራውነትን ኣተሓሒዝካ ሃገር ከመይ ከም ትዕቅብ ንመንእሰያት እንታይ ክትብሎም ትደሊ በዚ ኣጋጣሚ ብኣ ክንዛዝም? እዋ፣ ሕጂ ኣነ ካብቲ ዘሐብነኒ ነገር፣ ኣብ ኤርትራዊ ደም ዝሰረጸ ጅግንነት ጥራይ እዩ ዘሕብነኒ ክሳብ ሕጂ። ኣብ ኖርማል ዕላልና፣ እዞም መንእሰያት እዚኦም እዛ ሃገር ክሸጥዋ እዮም፣ እዛ ሃገር ንዋያ ክህብዋ እዮም፣ ገለ መለ ኢልና ንሓምዮም ኢና እኮ ኣብ ዕላልና። ንቋየቖም ኢና እውን። ኣብቲ ዝኸበደ ነገር ክመጽእ ምዕቃብ ልኡላውነት ግን ተራእዮም እዮም። ክሳብ ሕጂ ዝረኣናዮ እዚ ናይ ትማሊ ተኣምር ዝፈጸሙ ጀጋኑ እዮም ቆልዑ ወዶም ጓሎም። ሕጂ ኣብ ምንታይ ኢና ንሕና እሳይ ንገብሮም? ኩሉ ግዜ እዚኦም ሲ ክሸጥዋ እዮም እዛ ሃገር እዚኣ። ተጋዳላይ እንድሕር ሓሊፉስ ከም ጸላእቲ ዝብልዎ ወያነ ንባዕሎም እዚ ወለዶ ናይ ተጋዳላይ ተተወዲኡስ ደሓር እዚ ዝረብሕ መንእሰይ ስለ ዘይኮነ ክንቋጻጸራ ኢና ንኤርትራ ኢሎም እዮም ዝጉስጉሱ። ሕጂ ንስኻ ኸኣ ንባዕልኻ ትጠራጠር። እንታይ እዩ እቲ ከምኡ ዘግብር? እቲ ህሉው ኩነታት እዩ። ጸላእቲ ክንስጉም ስለ ዘይደልዩና እዮም። ግን እቲ ደም ናይ ጅግንነት ኣለዋ። ሓንቲ ኣነ ከም ግምተይ ናይ ስነ ምግባር ጉዳይ እዩ። ስነ ምግባር እንድሕር ኣልይዎ እዚ መንእሰይ እዚ ስነ ምግባሩ ኣኽቢሩ እንድሕር ተጓዒዙ፣ እዚ ዝፍጽሞ ተኣምር ንክፍጽሞ ቀሊል እዩ። እታ ሃገር ክትዕቀብ እውን ናይ ወለዱ ጅግንነት ክወርስ እውን ጸገም የብሉን። ስነ ምግባር ግን ወሳኒ እዩ። ስለዚ ስነ ምግባር ንሕና ተጋደልናሉ ወለዶ ወይ እቲ ልዕልና ዝነበረ ምእዙዛት ንስድራና፣ ንመምሃራንና፣ ዝኾነ ካባና ዝዓቢ ወለድና ዝበሃሉ ካባና ብዕድመ ምዕባይና እንተኾይኑ ኩሎም እዚኦም ኣኽብሮት ነይሩና፣ ብኽብሪ ንሪኦም። ስለዚ እዚ ኣኽብሮት እዚ፣ እዚ ካብ ወለድና ተማሂርና ዝወረስናዮ ናይ ስነ ምግባር መግለጺታት ኣብ ሜዳ ምስ ከድና ክብርታት ናይ ገድሊ እቲ ስነ ምግባርና ንሕና ዝዓበናሉ ንሱ እዩ ነቲ ተኣምር ዝፍጽም ነይሩ። ምኽንያቱ ኣብ ህዝባዊ ግንባር ጽቡቕ ነገር ነቲ ስነ ምግባር ዓቂቡ ክብርታት ዘማዕበለ ውድብ እንድዩ። ነቲ ክብርታት እቲ ንኽትብል እቲ ስነ ምግባር እዩ መሰረት ኮይኑ እዩ ዝርዳእኒ ንዓይ። እዚኣ እንድሕር ፈጺሙ እተን ዝበሃላ ጅግንነት፣ ተወፋይነት፣ ዝኾነ ነገር ተኣምር ኣብ ምፍጻም ዝኾነ ኣይክጽግሞን እዩ። እዚ ጸላእትና እውን ስነ ምግባርና ንምብልሻው ዝጸዓርዎ ስራሕ ቀሊል ኣይኮነን። ፋሕ ብትን ኣብ ምባል ውሽጣዊ ኩነታትና ኣብ ቦትኡ ከሎ ማለት እዩ። ፋሕ ብትን ኣብ ምባልና ጽዒሮም እዮም። ኩሉ ከም መንእሰይ ናይ ስደት ሓንጎል ጥራይ ከም ዘለዎ ገይሮም እዮም። እቲ ዝተርፍ ተጸሚሙ ግን ተኣምር ክፍጽም ንሪኦ ኣለና። ዋላ እቲ ዝስደድ እውን እንድሕር ርኢኻዮ፣ ሃገር እንድሕር ኢልካዮስ ናብ ሃገሩ እዩ ዝምለስ። ጸላእቲ ከታልልዎ ፈቲኖም እኮ እዮም። ብገንዘብ ብገለመለ ክድልልዎ ፈቲኖም እኮ እዮም። ሃገራውነቱ ኣይገደፈን። ስለዚ እዚ ተመዓራርዩ ክረአ እንድሕር ኮይኑ፣ እታ ሃገር ክትዕቀብ ኣለዋ። ሃገር እንተልያቱ ጥራይ ኸዓ እዩ ምስ ሓለፈሉ ናብዛ ሃገር መጺኡ ክጽንበርን ንሃገሩ ክከላኸልን ክሰርሕን ከማዕብልን ዝኽእል። ስለዚ መሰረት ናይዚ ኩሉ ስነ ምግባሮም ክዕቅብዎ ክኽእሉ የድላዎም። የቐንየልና ገዲም ተጋዳላይ ዳንኤል ብርሃነ ወይ ከዓ ደሳለ ብርሃነ ስለቲ ንመንእሰይ ኤርትራ፣ ንህዝቢ ኤርትራ ታሪኽ ዝተሓልፈ ገድሊ መብርሂ ስለ ዝሃብካናን ከም ታሪኽ እውን ክስነድ ኣለዎ ስለ ዝበልካን ብስመይን ብስም ተኸታተልትን ኣዝየ ኣመስግነካ። ክቡራትን ክቡራንን ተኸታተልቲ EMN ንሎሚ ኣዳሊናዮ ዝነበርና ትሕዝቶ ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰላም ንኹላትና። ደሓን ቀንዩ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም።